ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ሰላም፣ ከመይ ውዒልኩም ዶ ትሓይሽ? ከመይ ቀኒኹም? ብዝኾነ ሎማዓንቲ ድማ ትርእይዎ ኣለኹም ኣብቲ ምጩው ከባቢና፣ ከባቢ ሰምበል እየ ተረኺበ ዘለኹ። ደቂ ሰምበል መቸም ናፍቖት ናይ ገዛውትኹም ክተውፅኡ ምዃንኩም ሎማዓንቲ ርግፀኛ እንዴ። ሎሚ እንታይ ፈሊጥኩም ኣለኹም ዶ? እስከ ገምቱ። ሎሚ ሓሙስ ፅግዎ ተባሂሉ ዝፅዋዕ፣ ሓቀይ እንዴ? በዚ ቆልዑት ኣለዉ፣ እሶም ቀዲሞም መሊሶምለይ ቅድሚኹም። ሎሚ ሓሙስ ፅግቦ እዩ። ሓሙስ ፅግቦ ኣሽንኳይ ዶ ሰብ ዑፍ እኳ ትፀግቦ ዝበሃል። ብኸመይ ከምኡ ዝበሃል? ጥጥቖ ስለ ዝብላዕ። ሎሚ ድማ ምስ ኣዝየን ጀጋኑ ኣዴታተይ፣ ኣዝየን ንፉዓት ኣብነታውያን ኣዴታት ዝኾና ሓሙስ ፅግቦ ምስአን እየን ከሕልፎ ሎማዓንቲ። ጉጅለ ባህሊ ባና ሓርነት ዝበሃላ ኣዴታት እየ ቀሪበልኩም ዘለኹ። ኣብ ዝሓለፈ መደብ መቸም ርኢኹመን ኢኹም፣ መን እየን፣ እንታይ ይገብራ፣ ነፍሲ ወከፈን ኩለን ኣብ ህድሞና ነባሪት ቀሪበን ነይረን እየን። ሎማዓንቲ ድማኒ እቲ ብሓንሳብ ተኣኪበን ዘሕልፍኦ ናይ ሓሙስ ፅግቦ መዓልቲ ከመይ ገይረን እየን ዘሕልፍኦ፣ እንታይ እየን ከ ዝገብራ ሽዑ መዓልቲ፣ ሎማዓንቲ ንዓ ዓዲመናን ኣለዋ ንኸዓ ምሰአን ከሕልፎ እሞ ብሓንሳብ ኮይንና ክንሪኦ ኢና። መቸም ኣብ ገዛኹም ጥጥቖ እንዳበላዕኹም ትርእይዎ ከም ዘለኹም እዚ መደብ እዚ ርግፀኛ እንዴ። እሞ ንኺደን እሞ መደብና ከመይ ከም ዝመስል ድማ ኣብ መወዳእታ ክሓተኩም እየ። ከመይ ውዒልክን? ደሓን ዶ ውዒልክን? ከመይ ውዒልክን? እዚአን ንቡን። ደሓን ዶ ውዒልክን? ከመይ ቀኒኽን? ደሓን ዶ ቀኒኽን? ከመይ ቀኒኽን? ደሓን እዩ። ቁሪ ደሓን እዩ፣ ደሓን፣ ደሓን እዩ፣ ፀሓይ። ደሓን ኢና፣ ኣምላኽ ይመስገን። ሓራይ፣ ሓራይ፣ ሓራይ። ፀሓይ ደሓን እዩ። እንኳዕ ደሓን መጻኹም። እንኳዕ ደሓን መጻኹም። እንኳዕ ደሓን ጸናሕክን። እወ፣ ደበና ገይርልና። ሓራይ፣ ሓራይ። ኣሜን፣ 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 ኣሜን። ኣታ ሃና ዘይትርስዕ ኩሉ። እወ። ኣታ ሽንፋዕ ርኢኺ። እወ፣ ሽንፋዕ። ኣሰይ፣ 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 ተመስገን። ኣሰይ፣ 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 ኣሰይ። ዋይ። ደስ ክብላኻ። እዚኣ ናብታ ሓራይ፣ ሓራይ፣ ሓራይ። ደሓንና፣ እንቋዕ ደሓን ጸናሕክና ንኻስኽን። በዚ ኣጋጣሚ እዚ ብጣዕሚ እየ ተሓጒሰ። ንገለኤን ብቲቪ፣ ብገለኤን ብዕላል ዝፈልጠን ነበርኩ ኣዴታተይ ረኺበክን። ብጣዕሚ ዕድለኛ ምሳኽን ሓምስ ጸጉ ሕልፎ ምህላወይ ብጣዕሚ ደስ ኢልኒ ማለት እዩ፣ ልዕሊ መጠን ማለት እዩ። ናይ ሎማዓንቲ ካብተን ኩለን ዝሰራሕክወን መደባት ኣብዛ ህድሞና ነባሪት ሕጂ ኸ ናበይ ትብል መደብ እታ ዝበለጸት መዓልቲ ሎማዓንቲ ኮይና ረኺበያ። ምኽንያቱ ምስ ኣዝየን ጀጋኑ ዝኾና ኣዴታተይ ከሕልፎ ምዃነይ ደስ ኢልኒ። ኣቀባብላኽን ኩሉ ነገርክን ከኣ ብጣዕሚ ደስ ዝብል እብለክን ማለት እዩ። የቐንየልና፣ የቐንየልና እዛ ጓለይ። ደስ ትብል ሃብኪ። ኣሜን፣ ኣሜን። ምርቕቲ ስለ ዝኾንኪ ትርእዮ ደለኺ እዚ ደበና? እወ። ፀሓይ ቀኒ ደበና ጥብ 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 ይብል ኣሎ። እወ። ኣሜን። የቐንየለይ ማማ፣ የቐንየለይ። እሰይ። ኣይትሽርፍያ። ኣይትሽርፍያ። የቐንየለይ፣ የቐንየለይ ማማ፣ የቐንየለይ። ብጣዕሚ ደስ ኢልኒ። ብጣዕሚ ከምዚ የለን ሎሚ ተኣኻኺብካ ገለ መለ ምዃ ናይ ነዊሕ ምሕዝነት እዩ ዘለክን፣ ናይ ነዊሕ ማሕበር እዩ ዘለክን መስለኒ። ነዊሕ ዝገበረ ኣብ ቅድሚ ሕጂ እኳ ኣብ ህድሞና ነባሪት መጺኽን ነርክን ኢኽን፣ ኣነ ኣይነበርኩን፣ ግን ስለ ዝረኣኽዎ ሕጂ ድማ ናባኽን ምዃነይ ምስ ፈለጥኩ ብጣዕሚ ተሓጒሰ ማለት እዩ። ሓምስ ጽግቦ ኩሉ ግዜ ከምዚ ጌርክን ዲኽን ተሕልፍኦ? እወ፣ እወ። ሓምስ ጽግቦ ገዛውቲ። ሓምስ ጽግቦ እዩ። ባሕቲ ኸኣ፣ ባሕቲ ኸኣ እዩ። እወ፣ እወ፣ ባሕቲ ኸኣ እዩ። ሓራይ እምበኣር ክቡራት ተኸታተልትና፣ ሎማዓንቲ ድማ ትርእይዎ ኣለኹም፣ ሎሚ ሓሙስ ጽግቦ እዩ። ትርእይዎ ኣለኹም ደበናና ድብንብን ኢሉ ምስዘን ክቡራት ኣዝየን ጀጋኑ ዝኾና ኣዴታትና ሓሙስ ጽግቦ ከሕልፎ ሒዘ መጽየ ኣለኹ እሞኒ ትርእይወን ኣለኹም። ንሰን ድማ ኣቀባብለአን ትሕዝተአን ኩሉ ነገር ሙሉእ ኮይኑ እዩ ጸኒሕኒ። ብጣዕሚ እየ ተሓጒሰ፣ ብጣዕሚ ደስ ኢልኒ። መብዛሕትኤን እኮ ጽቡቅ ጌርኩም ፈሊጥኩመን ኣለኹም፣ ኣብ ዝሓለፈ ብህድሞና ነባሪት መጽኤን ስለ ዝነበራ ማለት እዩ። ሕጂ ድማ ደጊመ ምስአን ንኸሕልፎ እየ ናብአን መጽኤ ዘለኹ። ንሰን ድማ ብጣዕሚ ጽቡቅ ኣቀባብላ ጌረን እየን ተቐቢለናን ዘለዋ። ሕጂ ብዛዕባ ሓሙስ ጽግቦ ድዩ ብዛዕባ ዝኾነ ነገር ዕላላት ክንገብር ኢና እሞኒ ንስኹም ድማ ብጽሞና ክትከታተሉና ብሽመይን ብሽም እዘን ኣብዚ ዘለዋ ጀጋኑ ኣዴታትናን ይሓተኩም ማለት እዩ። እሞ ከመይ ኣሎ ሃዋህው ጾም፣ ጾም ኣርብዓ፣ ሕማማት? ብማማ ሃና ዶ ክጅምር? ብመን ሓይሽ? ከመይ ኣሎ ጾም ሕማማት ማማ ሃና? ጽቡቕ ኣሎ። ጽቡቕ፣ ካብ መጀመርታ ሒዝካ ስጋዕ ሕጂ ጽቡቕ ኢሉ ኣሎ። እዎ። ሕጂ ሎምን ትማልን፣ ትማሊ ሳልስቲ ራብዕቲ ዝግዳ፣ እንክላላይሶ፣ እንክላላይሶ ክንብል ደኺምና ከም ኢልና ኢና ክንዛረብ ንብል ኣለና እምበር፣ እዎ። ጽቡቕ እዩ ዘሎ እዛ ጓለይ። ህድሞና ነባሪት ብጣዕሚ የቐንየልና እንዳበልና እንዲና። እዎ። ምኽንያቱ ንሕና እቲ ንሕና ንገብሮ ኣባኽን ክሰግር ንደልዮ ስለ ዝኾነ፣ ከነስግር ከዓ ብጣዕሚ ባህጊ ኣለና ንሕና፣ ብፍላይ ባና ሓርነት ንዓና ዝመስላ። ምኽንያቱ በቲ ህልው ኩነታት ናትና ክትርእዮ ከለኺ ጎዲልና ኢና፣ መስዋእትን ገለን ብዝሒ ነይሩ። ሕጂ ግን በዚ ተዓጢቕናሉ ዘለና ንዓና ዝመስላ ከዓ ከነውርስ ንደሊ ኢና። እዚ ሎም መዓልቲ ሓሙስ ጽግቦ ከዓ ኣብቲ ጽቡቕ መዓልቲ ኢኹም መጺእኩምና ዘለኹም። ምኽንያቱ ንሕና ነቲ ታሪኽ እኳ ብዙሕ ኣይንፍለጦ ደኣ እምበር ብዝወሓደ እቲ ንሰምዖ ሎም መዓልቲ ኢየሱስ ክርስቶስ ዝተታሕዘላ ምስጢራዊት መዓልቲ ብይሁዳ ዝተሓበረትላ መዓልቲ እያ ማለት እዩ። ጽባሕ እውን ከምኡ ዓርቢ ስቕለት፣ ቀዳም ስዑር። እዚ ሕጂ ዘሎ ሃዋሁ ከዓ ምስቲ ኣምላኽ ደበና ገይሩ ሰግለለት እንዳገበረ ፀሓይን ደበናን ገይሩ ዘውዕሎ ዘሎ ነቲ ክላይላይሶ ነቶም ምእመናን ንሕና እኳ ክንደየናይ ኣለዎ ግን ዕረፍቲ ዘይብሉ ስጋዕ እዛ ሎም መዓልቲ ዝወዓልዎ ንዕኦም ሰግለለት እንዳገበረ ኣብ ከምዚ ምብፅሑ ብጣዕሚ ሕጉሳት ኢና። ነዚ ዘሎ ህልው ኩነታት ከዓ በዚ ጀሚርዎ ዘሎ ክፅሕየልና ከምቲ ናይ ኢየሱስ ክርስቶስ ትንሳኤ ዘርኣየና ትንሳኤ ህይወት ከርእየና ከዓ ንደሊ። ኣሜን ኣሜን። ኣውደ ዓመት ናይ ብሓቂ እዩ ንሸባሸበሉ ዘለና፣ መግለፂ ከዓ የብሉን። ኣቐዲመ እኳ ነዛ ነባሪት ህድሞና ኣመስጊነሲ መመስጋን ክህባ ናይ ብሓቂ እንድዒ መድሃኒ ዓለም ብዘለኹም ዕድመን ጥዕናን ገይሩ ደቅናን ነፍስናን መሬት ይግሓልና እምበር ናይዛ ጾም ዝያዳ ልንቅነ ክላላይሰን ለጥ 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 ኢና ክንብል ቀኒና። እዋይ ስቕባበሊ ስጋዕ ሕጂ እኮ ከመይ ጌርና ኢና እቲ ክንዛረብ፣ ከመይ ኢና ክንብል ውዒልና ሎም መዓልቲ። እዚ ኸዓ ናይ ሓጎስ ምልክት ስለ ዝኾነ ናይ ኢየሱስ ክርስቶስ መትሓዝን መቐየድን ስለ ዝኾነ መድሃኒ ዓለም ከዓ ርኢኽዮ ብሰገለለቱ ገይሩ ተቐቢሉና። ዋላ ምስጋድ ኮይኑ እኳ ኣይተሰምዓና። ሕጂ ንሕና ኸዓ እዚ ኩሉ ኩነታት ናብ ደቅና ክሓልፍ ናይ ብሓቂ ኢና ንፅዕርን ንሕጎስን። ንሕና ዳ ስድራና ኣይንፈልጦምን ኢና። ከምዚ ተርእየና እዚአን ልዕሊ 40 ዓመት ኣብ ሓንቲ ኢና ደቂ ደንበር ደቂ ካልእ ኮይኑ ይስምዓናኒ። ኣሕዋትና ኣነ ጓና ኮይነን እየን ዝስምዓኒ። ዋላ ሓንቲ ኣሕዋተይ ኮይና ይስምዓኒ። ኣሕዋተይ እዚአን እየን። ኣሕዋተይ እዛ ጓለይ ማዕረይ መድሃኒ ዓለም ንስኹም ከዓ ዕድመን ጥዕናን ይሃብኩም። ናህና ከዓ ተቐበልዎ ኢኹም። ናይ ስድራና ገለገለ ኢና ጫፍ ክንሕዞ እምበር ክንደየናይ ሒዝና ኣለና። ሕራይ መዓር ጓለይ ማዕሪተይ። ሕራይ ማማ ሃይማኖት። እሞ ሎማዓንቲ ጀሚርክና እንዲኽን ጸኒሕክናኒ፣ ግን ደሓን እዛ ቡን ኣነ ክቐበለክን እሞ ሽዑ እንዳቐጸልና ዕላልና ኸዓ ክንከይድ። ከማሮ ትሓይሽ? ከቢር ክንበሪ ጋሻ እንዲኺ፣ ኣነ ኸዓ ንዓኺ ከኽብር ኢለ ኣብዚኣ ኮፍ ኢለ ዘለኹ። ሕጂ ማማ ኣነ ሃይማኖት። ዘስትየኩም ደቀይ፣ ደሓን ኣነ ዘስትየኩም። ንሎማዓንቲ ኣነ ክስትየክን ደሓን። ክብርቲ እዛ ጓለይ፣ ክብርቲ እዛ ጓለይ። ትስኣላ? እወ። ዋይ፣ ከቢር ክንበሪ፣ ከቢር ክንበሪ እዛ ጓለይ። ኣሜን። ተመስገን። ዋይ፣ ውላድ መዓር፣ ኣታ እዚ ውላድ መዓር እስኪ ክንደይ ከይጥዕም። ኣሰይ፣ ደወል እዛ ጓለይ። ኣሜን፣ ኣሜን። ዋይ። ቀዲምክናኒ ማይ ከልኪልና እምበር ባዕለይ ኩላ ገይረ እየ ከስትየክን ሓሲበ ነይረ። ግን ኮይኑ ደሓን ጸገም የብሉን። ኣርኪበ ኣለኹ መንጎ። ምስ ማይ ክመጺኹናሰ፣ ዋይ። እሞ ክንቅጽል ዶ? ሕራይ እሺ። ሕጂ በዚ ሎም መዓልቲ ከምዚ ኢልና ምሳኻትኩም መዓልና ኸዓ ደስ እንዳበለና እንዳተሓጎስና ኢና። እወ እቲ ሓሙስ ጽግቦ ኩሉ ሻዕ ኣብ ዓመት ሓሙስ ጽግቦ ዝውዕለሉ መዓልትታት ነፍሰ ወከፍ ሰብ ከይጠጠቐ ኣይውዕልን እዩ። ኣብ ነፍሰ ወከፍ ገዛ ይጠጠቕ ደኣ እምበሪ ከምዚ ከዓኒ እግዚኣብሔር ሂብካ ከዓኒ ኣብ ሓደ ደንበ ኮይንካ ከምዚ ኢልካ ድሕሪ እቲ ገዛ ሰጊድካ ምስ መጻኻ ምስ ተመሳሕካ ትጥጥቖ ናይ ሓባር እዩ። ኣብዚ ብላዕ፣ ኣብዚ ብላዕ፣ ኣብ ኩሉ እዩ ደሎ ትጥጥቖ። እወ ድራረይ። ሕጂ ከዓኒ ግላይላይሶን ቀንዩ፣ ሕማማት ቀንዩ፣ ጾም ኣርብዓ፣ ሕጂ ከዓ ሎም መዓልቲ ከዓ ሓሙስ ጽግቦ እያ። ደበና እኒሄለ ድብንብን እብል፣ እግዚኣብሔር ኣምላኽ ተዓሪቕና እንደይ እኳ ምሉእ እግበረልና። እወ፣ እዞም ንኣሽቱ ደቅና ዝዓበዩ ዝነኣሱ ኩሎም ከዓኒ እግዚኣብሔር ኣምላኽ ክረድኦም ከዓ ተስፋ ንገብር። ረድኤቱ የብዝሓሎም። ዓዶም ክምለሱ፣ ገጾም ክንርኢ፣ ኣብ ስደት ደለዉ፣ ኣብ ድፋዕ ደለዉ፣ ኣብ ሓይልታት ደለዉ፣ ኩላህና ተኣኻኺብና ክንውዕል ከምዚ ከዓ ደስ ይብለና። ወይ እግዚኣብሔር ኣኻኽቦ ፍጠረልና። ከምዚ ሰግለለት ገይርልና ደሎ መድኃኔ ዓለም ማይ ዝሑል ክዓወልና። ሕጂ ከዓኒ ጾም ኣርብዓ እዛ ሓሙስ ጽግቦ ማለት ከዓኒ ኢየሱስ ክርስቶስ ትሕትና ከርእዮም ኢሉ ንደቂ መዛሙርቱ እግሮም ዝሓጸበላ መዓልቲ እንኮላ እያ። እወ። እንተኾይኑ ሕጂ ንሕና እውን ኣብዚ ሓሙስ ጽግቦ ምሕጻብ እግሪ ኣሎ መዓልቲ። እወ፣ ምሕጻብ እግሪ። ሕጂ መሰለት ናይ ኢየሱስ ክርስቶስ ንደቂ መዛሙርቱ ትሕትና ከርእዮም ኢሉ እግሮም ስለ ዝሓጸቦም፣ ንሕና ኸኣ ኣብ ቤተ ክርስቲያን ከኣ ካህናትና ከኣ እግርና ንሕጸብ ኢና። እወ፣ እግርና ንሕጸብ፣ ንጻማ ክኾኖም፣ ካህናትና ድቕድሱላ ሎም መዓልቲ፣ ብርቱዕ ምቕዳስ፣ ብርቱዕ ምውዳስ ዘለዋ መዓልቲ እያ። ምስግንኡ ይባረኽ እግዚኣብሔር ኣምላኽ፣ በርከቱ የብዝሓልና፣ ማይ ዝሕሉ ክዓወልና፣ እወ፣ ጸጉኡ የብዝሓልና ኣምላኽ። ከምኣ እያ ናይ ሎም መዓልቲ ሓሙስ ጽግቦ። እወ፣ እዞም ደቀይ። ሕራይ፣ ብዓጸልና። ሕራይ ዘጓለይ። ኣነ ኣዝመራ ተስፋ ይበሃል። እዞም ደቀይ፣ እንቋዕ ገጽ ንገጽ ተረኣኣና። ኣሜን። እንቋዕ ናብዚ ኣብቅዓና ኸኣ። እዛ ናይ ሎማዓንቲ ሓሙስ ጽግቦ ኢየሱስ ክርስቶስ ሎማዓንቲ ኣይሁዳውያን ንኽኣስርዎ ንኽቐትልዎ ዝኣወጅልዋ መዓልቲ እያ። ሕጂ ክሕዝዎ ከለዉ እዛ ናይ ሎማዓንቲ ቅዳሰ ተቐዲሳ ዘላ ኸማን ኢየሱስ ክርስቶስ ዝኣወጃ ባዕሉ እዩ። ክሕዝዎ ከለዉ ነቶም ምስኡ ዝነበሩ እዚ ስርናይን ወይንን ሂብዎም እዩ። ሎማዓንቲ ቅዳሰ ከም ዝቐደስዋ ክትቅደስ ምዃና ዘፍለጦም ከኣ ኢየሱስ ክርስቶስ እዩ። ደመይ ዝሰተየ ስጋይ ዝበልዐ ከኣ ንዘለኣለም ህይወት ኣለዎ ኢሉ ቅዳሰ እዚኣን ቁርባን ዝቕበለላ ዘሎ ህዝቢ ኸማን እዛ ሎማዓንቲ ዝገበረላ መዓልቲ እያ። ሕጂ ሎማዓንቲ ሓሙስ ጽግቦ፣ ሓሙስ ጽግቦ ኢሉ ዝበሃል ከኣ ኣዴታትና በታ ስርናይ ዝሃባ ኢየሱስ ክርስቶስ፣ ኢየሱስ ክርስቶስ ዘፍቀደላ ብኣኣ ሓዊሰን ጥጥቖ ናይ ሓሙስ ጽግቦ ዝገበራላ እያ። ካብኡ ተበጊስና ከኣ ንሕና ዝጸንሓና ከኣ ሓሙስ ጽግቦ ንገብር። ሎማዓንቲ ሓሙስ ጽግቦ ኩሉ ሰብ ጸጊቡ ስለ ዝውዕል ኣይኮነን፣ ሰብስ ዑፍ እኳ ትጸግቦ እዩ ዝበሃል። ሎማዓንቲ ጸጊብና ንውዕል፣ ጽባሕ ግን ዓርቢ ስቕለት እያ። ኢየሱስ ክርስቶስ መከራን ሓሳርን ዝረኸበላ መዓልቲ እያ። ኩልና ጠሚና ንውዕል፣ ሓዚንና ንውዕል፣ ሙሉእ መዓልቲ እውን እንጌራ ኣይበልዕን እዩ ሰብ ጽባሕ። ሕራይ እምበኣር ክቡራት ተኸታተልትና፣ በብሓደ ክትሰምዕወን ጸኒሕኩም ኢኹም ነዞም ኣዴታትና፣ ብዛዕባ ናይ የሱስ ክርስቶስ፣ ብዛዕባ ሓሙስ ጽግቦ፣ ብዛዕባ ዓርቢ ስቕለት፣ ብዛዕባ ቀዳም ስዑር፣ ትንሳኤ፣ ኩሉ እየን መብርሂ ሂበን መግላጺ ክህባና ጸኒሐን። ነተን ዘይንፈልጥ ክንፈልጥ፣ ነቶም ንፈልጥ ድማ ኣብ ርእሲ ፍልጠትና ተደራቢ ፍልጠት ክኾነና መታን እየን ክገልጻልና ጸኒሐን። ብጣዕሚ እዩ ደስ ዝብል። ዝሓለፈ ግዜ ብዙሕ ጅግንነት ኣርእየን፣ ኣብ በረኻ ምስ መሳቶን ተጋዲለን፣ ምስ ማዕረ ደቂ ተባዕትዮ ጎየን፣ ናጽነት ኣምጼናልና መጽየን። ሕጂ ድማ ማዕረ ማዕሪኡ ነቲ ሃይማኖታዊ ናተን ኣፍልጦ ኣብዚ ከካፍላና ጸኒሐን እሞ ብጣዕሚ ደስ ዝብለካ። ኣነ ብወገነይ ብዙሕ ነገር ወሲደ ኣለኹ፣ ንስኹም ድማ ትወስዱ ክትህልዉ ከምዚ ከማይ ተስፋ ገብር። እሞ ሓሙስ ጽግቦ ደኣ ኣብዚ ዲኽን ብሓንሳብ ትጥጥቕኦ ወላስ ካብ ገዛኽን ኢኽን ተምጽኦ? ከመይ ኢኽን ትገብሮ እስከ? እወ፣ ሓሙስ ጽግቦ ብሓንሳብ ትጥጥቆ ደይኮነ፣ ገዛኻ ሕጂ እዚ ድስትታት ኣይጸንሓክን እምበር፣ ኩሉ እዚ ድስቲ ኣብ ኣፍ ደገ ተር ኢሉ እዩ ደሎ። ሕጂ ኣብ ዘዘለዎ ቦታ ስኳዕ እንዳበለ፣ ንሕና ግን ኣብዚ እኒሄለኪ ረእዮ፣ እዚ ቅድሜና። እዚ ናይ ሓባር ሕጂ ምጺና ኸዓ ብሓባር ከምዚ ንውዕል። ሕጂ ሓሙስ ጽግቦ እቲ ነናይ ገዛኻ ከሎ ኣብ ርእሲኡ ግን እቲ ፍቕሪ፣ እቲ ባሕቲ እውን ብምዃኑ ብሓንሳብ ሓደ ነገር ከተመሓላልፍ ምድላይ እዩ ንዓና ድእክበና። ንሕና ሕጂ ባሕቲ ንእከብ ኢና። ገብርኤል እውን ኣላትና፣ ምስ ስራሕና ትኸይድ። ርፍኤል ንእከብ ኢና። ሎሚ መዓልቲ ኸዓ ብባሕቲ ምኽንያት ክንእከብ ከለና፣ እዚ ጥጥቆ እዚ ናይ ኩሉ ናይ ሓባር ድወፀ እዩ። ሓቢርካ ኣዴሃና ሎሚ መዓልቲ እታ ሽሙ ኸይና እምበር ገዛውትና ብምሉኡ ጥጥቆን እዚ ሽንፋእ እንዳነፀገት እያ ተርፍድ። እዚ ባህላ እዩ። ሕጂ ናህና ከዓኒ ንሕና ከነሰጋግሮ ዝግብኣና ብዙሕ ኣሎ። ምስቲ ኣስተምህሮ ናይቶም ዓበይቲ መምሃራንና ካህናት ንሕና እውን ገለገለ ከነስተምህር ይግብኣና እዩ። ሰኣን ፍልጠትና ሕመቕ ዳኣ እዩ እምበረይ፣ እዛ ሕጂ ክህባ ዝጸንሓ ቃላት ቀሊል ኣይኮነን። ምኽንያቱ ሎሚ ንባዕሉ ሕጂስ ኣነ ኖ ኣይትንሰዓዓም ንብል። እንታይ እያ እታ ምስጢር ግን? ኣካባቢ ኣትሒዝካ ዝበዝሕ ኣይፈልጣን እዩ። ሕጂ ግን እንዳፈለጥናዮ ንኸይድ ኣለና። ምስዓዓም ኣይሁዳ ክመጽግዕ ኢሉ ከምዚ ኢሉ ክስዕሞ ከሎ ንየሱስ ክርስቶስ ድግም ምስ ኣበሎ፣ እታ ናብዝን ናብዝን ዝበላ እሳት ምስ ሰዓዓም ጠጠው ትበል ትበሃሃል። ምውንዛፍ ንባዕሉ ከምዚ ምሽ ተወንዚፍካ ትኸይድ። እዛ ሎም መዓልትን ጽባሕን ምውንዛፍ ከምዚኣ ኢልኪ ኢኺ ትኸዲ። ምኽንያቱ እቲ ክብደት ናይ ኢየሱስ ክርስቶስ ዝነበረ ንዕኡ ንኽንቅጽል እዩ። እዚ ከዓኒ እምነት ምጉዳል ማለት ሕመቕ ጥራይ እዩ። ምኽንያቱ እንኳይ ዶ ኢየሱስ ክርስቶስ ዝኣክል ኣምላኽ ነዛ ሰማይን ምድርን ጠልጠል ኢላ ደላ ጠጠው ደበለሲ፣ ሓደ እዚ ናይ ገለ ሓላፊ፣ ናይ ገለ ንጉስ፣ ናይ ገለ ገለ ንዘለኣለም ከተኽብሮ ትነብር። እንኳይ ዶ እዚ ህያው ዘለኣለም ንጉስ ናይ መወዳእታ ክስታይ ዘይብሉ። ሕጂ እዚ በቶም ዓበይቲ ካህናት ብትምህርቲ ድዩ ብኣስተምህሮታት ኣብ ቤተ ክርስቲያን ድዩ ክመሓላለፍ ዝግብኦ እዩ። ምኽንያቱ ኣይትጋገን ኢኻ እውን። ቃል ኣምላኽ ዝወስድ ሰብ ኣይጋገን እዩ። ምኽንያቱ ቃል ኣምላኽ ኩሉ ግዜ ንድሕሪት እዩ ዘብለካ፣ ንኸይትጋገ ከዓ ይሕግዘካ። ሕጂ ንሕና ከዓኒ ኣብቶም ደቅና ከምኡ ከነስፍር፣ ኣብቶም ካልኦት ብጾቶም ድዩ ኣሕዋቶም ድዩ ገለ ድዩ ኣብ ነብሲ ወከፍ ገዛ እንድሕር ኣብታ መኣዲ እዚኣ ተጠቒሳ፣ ንኹሉ ብድሕሪ ዝመጽእ ወለዶ እሱ እንዳቐጸለ እዩ ዝኸይድ። እቲ ካልእ ብጎኒ ዝመጽእ ዘሎ ሃይማኖታት ኣይሕገዝን እዩ። እንኳይ ዶ ንኢየሱስ ክርስቶስ ዝኣክል ሓደ ኣምላኽ ኢልና ንኣምኖሲ፣ ንሓደ ሰብ ከማን ጽቡቕ ገይሩልካስ ጥቕስ ኢልካ ስግድ ኢልካ ኢኻ ትብሎ። ሕጂ ምስጋና ንመን? ነቲ ልዑል ኣምላኽ ጽቡቕ ዝገበረልካ እንተመስጊንካ ኢኻ ኸዓ እቲ ክርከብ ዝኽእል ትረኽቦ። ጽቡቕ፣ ብሓቂ ደስ ዝብል። እዋ፣ ቀጽል ማምሃን። ሰማይን ምድርን ዝፈጠረ፣ ሰማይ ብደይ ዓንዲ ዘቖመ፣ ኩሉ ዝከኣሎ ንዓና ከርእየና ኢሉ እዩ እምበር እሱ እንታይ ኣበሳ ኣለዎ? ኣበሳ ይብሉን። ሕጂ ኸዓ ሓሙስ ጽግቦ ተባህለ ስለ መዓልቲ ሓሙስ ጽግቦ ኩላህና ንጸግቦ እዩ ዝበሃል። ዓርቢ ስቕለት ልብና ተሰቕለት፣ ኣፋ ስጋ ንኸውን ማይ ስጋ እንዳልካ ክንደይ ኣሎ። ሕጂ ኸዓ እዞም ብሩኻት ደቀይ ከዓ ወፊሮም እተው። እዚ ኩሉ ንዓና ነባሪት ህድሞ፣ ነባሪት ህድሞ እያ ትበሃል ሓቀ? ህድሞና ነባሪት። ገልቢጠያ ዶ? ኖ፣ ኖ፣ ጸገም የብሉን ማማ ሃና፣ ነባሪት ቀጽሊ። ህድሞ። ነቢርኩም ንበሩ እዞም ደቀይ። እንብርኩም መድሃኔ ኣለም። ተሓጒስና ኢና። ሓጎስና ወሰን የብሉን። ሕጂ ኸዓ እዚ ዝጥጥቖ እዚ ዝባሕቲ ክልተ ባሕቲ ካብ ውዒላ ኣይትፈልጥን ምስ ሎም መዓልቲ ዝገሄር ሂቡና እዞም ደቀይ ኣብታ ብርኽቲ መዓልቲ እንዲኹም ኣኪብኩምና ወፊርኩም እተው። ኣኻኽቦ ሃበና። እዞም ደቀይ ብሩኻት። እቲ ሓንቲ ተምፅኦ ሓሳብ፣ እቲ ሓንቲ ተምፅኦ ሓሳብ ርኢኺ ኣይኮነን ዶ ነተን ሓድሽ ወለዶ ዝወለድናየን ደቅናሲ ንዓና እኳ ብዙሕ ትምህርቲ ይኾነና ኣሎ። ኣነ ድፈልጦ፣ እቲ ሓንቲ ደይትፈልጦ፣ እቲ ሓንቲ ደይትፈልጦ፣ ኣነ ደይፈልጦ፣ እቲ ሓንቲ ትፈልጦ እንዳኾነ ብዙሕ ትምህርቲ ክንወስድ ጸኒሕና ማለት እዩ። እዚ ኸዓ ብጣዕሚ ደስ ዝብል እዩ። ዓቢ ትምህርቲ ኸዓ እዩ ነቶም ሓድሽ ወለዶ። ሕጂ ከመይ ይመስለኪ እዛ ጓለይ፣ እዚ ስቆረታዊ እዚ ይሁዳ እንድዩ ብምስዓም ዶ ከተትሕዘኒ ደሊኻ ዝበሎ፣ እዛ ኣይትሰዓዓም፣ ኣይንሰዓዓም ዲና ትበሃል ሕማማት ዘይምስዓዓም ሕጂ ብምስዓም ስለ ዘትሓዞ ወዲ መዛሙርቱ ክንሱ ብምስዓም ገይሩ እዩ ትሒዝዎ። ፍልይ ኢሉ ካብኡ እዚ ሕጂ ሓደ ካብቲ ፍልጠት እዩ፣ ከምዚ ክትብሎ ጸንሐት ሂማን ማለት እዩ። ከምዚ ዝበለቶ ኣዝመራ እውን እቲ ጥጥቖ ሕጂ እንታይ ይብል እቲ ሰብ? ዘይምስዓምሲ እንታይ እዩ ትርጉሙ? ከምኡ ዝብል ሰብ ኣሎ። ከምኡ ድብላ ኣለዋ። ደቅና ሕጂ ከምኡ እንተላና ዋላ ንሕና እቲ ኩሉ ንፈልጦ ዶ? ከምዚ ኢልካ ተኣኪብካ ግን ሓደ ሓሳብ ካብቲ ሓደ ሓሳብ ኩሉ ብሓንሳእ ደማሚርካ ብሓደ ምስ ተጠርነፈ ግን ብዙሕ ትምህርቲ እዩ ነቲ ሓድሽ ወለዶ። እወ። ሕጂ ጥጥቖ ኸ? ሓሙስ ጽግቦ መዓልቲ ትጥጠቕ ጥጥቖ ኣብ ነፍሲ ወከፍ ገዛ እንታይ እያ ትርጉማ? እንታይ ማለት እዩ? ተኢሎምና ደቅና ሕጂ ከምኡ እቲ ንፈልጦ ንምልሰሎም፣ እቲ ዘይንፈልጦ ኸዓ፣ ኣይ፣ ኣታ ጥጥቖ እዩ ዝጥጠቕ ናይ ኣዴታትና ዝነበረ እዩ እንዳልና ኢና ንሓልፎ። ሕጂ ግን እዛ ኣዝመራ ክትብላ ዝጸንሐት ርኢኻ ዓባይ ትምህርቲ። ስርናይ፣ የሱስ ክርስቶስ ስርናይን ወይንን ምስ ዓደሎም፣ ተን ስርናይ ስለ ዝተጠጠቓ፣ ብኣ መሰረት ከኣ ንጥጥቕ። ሕጂ ኣብነት ኣለዎ ኩሉ። እወ፣ ካህናትና እግሪ ክሓጽቡ ከለዉ፣ ደይ ምስዕዓምና፣ ሕማማት ደይ ምስዕዓምና፣ ጥጥቖ ሓሙስ ጽግቦ ምጥጣቕና፣ ኩሉ ነናቱ ኣለዎ። ተምሳል እንዳገበርና፣ በቲ የሱስ ክርስቶስ ዝገብሮ ዝነበረ፣ በቲ ደቂ መዛሙርቱ ዝገብርዎ ዝነበሩ፣ በቲ ሽዑኡ ግዜ ዝግበር ዝነበረ እዩ። ሕጂ ኸዓ የሱስ ክርስቶስ ስለ ዝተኣስረ፣ ኣብ ናቱ ምትሓዝ ኣብ ናቱ ሕማማት ተባሂሉ እሱ ስለ ዝሓመመ ከዓ ሕማማት ይበሃል ማለት እዩ። እቲ ሕማማት ትርጉም ኣለዎ። ኩሉ እዚ ክበሃል ዝፀንሐ ከዓኒ የሱስ ክርስቶስ ደጋጠሞ እዩ ማለት እዩ። ንዕኡ ደጋጠሞ እዩ። እሱ ከዓ ስለ ኣበሳና ስለ ሓጢኣትና ንዓና በጃ ንርእሱ ህይወቱ ከፊሉ ንዓና ህይወት ክበና ስለ ዝደለየ ፅቡቕ ከዓ ከምዚ ኢልና ነቲ ሓድሽ ወለዶ ምትሕልላፍና ከዓ ብጣዕሚ እዩ ደስ ዝብል ንኩሎም ደቅና ንኩሎም ወለዶ። ሕራይ እምበኣር ክቡራት ተኸታተልትና ክትሰምዕወን ፀኒሕኩም ኢኹም። ብዛዕባ ብጣዕሚ ኣዝዩ ደስ ዝብል ትምህርቲ እየን ክባና ፀኒሐን። ብዙሕ ነገራት ኢና ንኸስብ ዘለና። ሎማዓንቲ ምስአን ብምውዓለይ ኣነ ዕድለኛ እየ። እዞም ነዚ ቪድዮ ዝትርእዩ ዘለኹም ኣብ ዝተፈላለየ ኩርናዓት ዘለኹም ድማ ብጣዕሚ ኢኹም ዕድለኛታት። ነቲ ዘይትፈልጥዎ ተመሊስልኩም፣ ነቲ ትፈልጥዎ ድማ ኣብ ልዕሊኡ መደረብታ ኮይኑልኩም ክኸውን ተስፋ እንዳገበርኩ፣ ሕጂ እምበኣር ቡና ዶ ክነውርዳ ወላስ? ዋይ፣ ኣውርያ ዳ ፌሩ ጓለይ፣ ደንጊኹና እኮ። እወ። እወ፣ ኣውርያ ዳ። ሕራይ። ሕራይ። ኣነ ኸዓ ኣብዚ ኣላትኒ ቁርሲ ቡን ክበክር እሞ ሳቐብላኒ። ቁርሲ ቡን ተማሊአ መፅየ። እወ፣ ኣነ ጓለይ። ኩላ እታ ሳንጣ ሃብ። ሃይ በሊ እዛ ጓለይ፣ ሙሉእ እቲ ሕስኪ ክትብ ንበሪ። ኣሜን። እዛ ጓለይ፣ ወፊርኪ እተዊ፣ ብደቅኺ ተሓጎሲ። ክትብየ እምበር፣ እቲ ኩሉ ስኽፍታ ደኣ እንታይ ጸገም ኣሎ? እዚኤን ንዝመጽእ ዘሎ ባሕቲ ንጥጥቆ ኾና እየን። እወ፣ እዚኤን ከኣ ንቡን፣ እዚኤን ድማ ቡን፣ እዚኣ ኸኣ ቁርሲ ቡንና ሕምባሻ። ኣሰይ፣ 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 ኣሰይ። እወ፣ ኣሜን፣ ኣሰይ፣ ኣሜን፣ ጓለይ። ኣሜን፣ ኣሜን፣ ኣሰይ፣ ኣሜን፣ ጓለይ፣ ኣሜን፣ ኣሰይ፣ ኣሜን። ጓለይ፣ ኣሰይ፣ ጓለይ፣ ኣሰይ፣ ኣሜን። ጓለይ። ኣሰይ። ኣይ፣ ካይቀንኡ ኸዓ እዞም ደቀይ፣ ኣሰይ እዞም ደቀይ፣ ኣሰይ እዞም ደቀይ፣ ኣሜን፣ ኣሰይ እዞም ኣሜን። ደቀይ። እዛ ጓለይ ብርኽቲ፣ እንታይ ኣዘኪርክኒ መሲልኪ? እወ። ሰይቲ ወደይ ካብ እንዳ ዓለባ ክትመጽእ ከላ ትሽክም ኣቢላ ሃናዙ ሕምባሻታት ሕዝ ኣቢላ ኣሰይ። እሞ ሕጉስ ኢለ ንዓኹም ምስ ረኣኹ። ኣሰይ፣ እሞ እዋ። ተዘክሮ ኣሕዲሰልኪ እየ፣ ማማ ኣዝመራ። እዛ ጓለይ። ኣሜን፣ ኣሜን፣ ኣሜን። እሱ ዘኪርክኒ በቃ፣ ተሓጒሰ። እዛ ጓለይ፣ እቲ ኣከዳድናኺ፣ እቲ ሽልማትኪ፣ እዛ ጓለይ ብርኽቲ፣ ከምቲ ዝሓለፈ ናይ ቀደም ናይ ኣዴታትና ጌርኪ ምምጻእኪ እሞ ኸዓ ኣነ ኸዓ ጓለይ ኮይንኪ ተራኢኺ እንደ ትሕንግጥ ኣቢልኪ ምስ መጻእኪ ጓለይ ዲኺ፣ እዛ ጓለይ ካብ ዓዲ ክትመጽእ ከላ ጓለይ እንዳ ዓለቦኣ ኳሕኳሕ ኣቢላ ኣደይ መጽየ በሊ ክትብል ከላ ሕንጓጣ ትቕብል ከብል ከለኹ ከምኡ እኳ ኮይኑ ጠዓመኒ ሎም መዓልቲ እቲ ብርኽቲ ጽብቕቲ ክዳንኪ ጽቡቕ፣ ሕንጋጦኺ ጽቡቕ፣ ትሕዝቶኺ ጽቡቕ። እዛ ጓለይ ብርኽቲ። የቐንየለይ ኩላትክን። ኣቲ ፌራ ዓይነት፣ ኣነስ እንታይ ተራእዩኒ መስለኪ? እዛ ክዳንኪ ምስ ረኣኹሲ ሓፍተይ ከምኡ ትኽደን ነይራ ሽንሽን። ሕጂ ትስክም ኣቢላ ሕምባሻ፣ ቅጫ፣ ገለ መለ ተሰኪማ ክትመጽእ ከላ፣ ሕጉስ፣ ዋሕሪ እኮ ሓፍተይ መጺኣ እንዳልና ኢና ንሰራሰር። ሕጂ እታ ክዳንኪ ምስ ረኣኹሲ፣ ኣደይ ደሎ፣ ሓፍተይ ዘሎ፣ ኩለን ተራእየን። በይና ዓይነት እዩ እዚ ክዳን እዚኣሲ፣ ወይ፣ ኣነስ እንድሕር ክብረት ክመጽእ ሃበለይ ኢለ ሎማዓንቲ ኣለኹ በቃ፣ ብጣዕሚ እየ ዘመስግን። ኢለኪ ኣለኹ ንዓኺ። ሕራይ፣ የቐንየለይ። እዎ፣ እዚ ክዳን እዚ ኩሉ ግዜ ንክደኖ ክዳን ስለ ዘይኮነ፣ እታ ኣዴታትና ክደንኦ ነይረን እየን። ሕጂ ግን ኩሉ ግዜ ንክደኖ ክዳን ስለ ዘይኮነ፣ ዋላ ነቲ ሰብ እዩ ንቕይሮ እዩ። ብጣዕሚ እዩ ጽባቐ ዝፈጥረሉ። እዚ ክዳን እዚ ኣይርከብን እዩ። ሕጂ ኣነ ክነግረኪ፣ ሳይዳ ትብል ድራማ ምሽ ሰሪሐ። ኣብዚ ገዛውቲ ኣላ፣ ኣብዚ ከማን ሓንቲ ጎረቤት፣ ድሕሪ ሕጂ በጃኺ ካብዛ ክዳን እዚኣ ትኸደኒ፣ ካልእ ክዳን ከይትኽደኒ ኢላትኒ። ምኽንያቱ ግርማ ኣለዎ፣ ናይ ባዕሉ ግርማ ኣለዎ እቲ ክዳን። ብጣዕሚ ጽቡቕ ከኣ ርኢና። እዚ ጋመ ጌርክዮ ዘለኺ፣ እዚ ጭንግዓት ጌርክዮ ዘለኺ፣ ኣንቲ እዚ መሪእኒ ንውድሰሉ ነበርና፣ ውዳሰ ንውድስ ነርና እዚ ጌርና። እዚ ሕዛብ። በራውር ከለኩ ድዩ? እዋይ፣ ጽብቕቲ፣ ጽብቕቲ እዛ ጓለይ፣ ጽብቕቲ። ኣደይ ክትመጽእ ከላ ኸዓ ኣነ ከምኡ ገይራ ተሰኪማ ትመጽእ። ከምዛ ናትኪ ሕዛብ ገይራ ሸንከፍ ተብላ። ተሓንጊጣቶ። ሃና ጓለይ፣ ኳሕ፣ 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 ኳሕ ተብል። መን ኢኺ? ኣነ ሃና እየ፣ ሃና ጓለይ። ውይ፣ ኣደይ መዓረይ መጺኣ ኢለ ሰል። ምስቲ ጽቡቕ ጋቢኣ፣ ምስቲ ጽቡቕ ጀዲዳ፣ ምስቲ ጽቡቕ ሕዛባ። ሳእኒ ኸዓ ጥላም ዘለዋ እያ ትገብራ ነይረን ሽዑ። ሕጉስ ኢለ እዛ ጓለይ። ኣነ ኸዓ መኽሰብ ይብለኪ። መኽሰበይ። መኽሰበይ። ማማ ሃዋ ደኣ የዕልልና በል እስኻ። ኩለን እናተን ሂበን። እወ፣ ከመይ ረኺብክዮ እዚ ክዳን ባህላዊ? ፈቲኽዮ? ጽቡቕ ድሓን። መውዳመት ደኣ ብሓንሳብ ኢኺ ምስአን ክትውዕል ኢኺ። እንዳ መን ደኣ ክትከዲ ኢኺ ካብዘን ኩለን ደኣ? ክበዝሓኺ እየን ኣውዳመት ደኣ። ክመጽእ ከለኹ ናባኽን ምዃንኩ ምስ ተነገረኒ ብጣዕሚ ደስ ኢልኒ ማለት እዩ። ዕላልክን ሰሓቕክን ጸወታኽን ድማ ኩሉ ነገር ደስ ትብላ ኣዴታት ኢኽን። ብሕጂ 1000 ዓመት ንበራልና፣ ኣብ ትኸድኦ ኩሉ ዕድመን ጥዕናን ክህበክን ድማ ንፈጣሪ ኩሉ ግዜ ክንጽልየልክን ኢና። ላይሶ እንክላ ላይሶ እንክላ ላይሶ እንክላ ላይሶ እንክላ ላይሶ። ኣሜን። ኣቡነ ዘሰማያት ይትቀደስ ስምከ ትምጻእ መንግሥትከ ይኩን ፈቃድከ ካብ ኀበ ሰማይ ካብ ኀበ ምድሪ። ሲሳየነ ዘለዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ መባልሐነ እምኩሉ እኩይ እስመ ዚአከ ይእቲ መንግሥት ስብሐት ለዓለመ ዓለም። በረከትኩም ረድኤትኩም በረከት መድኃኔ ዓለም በረከት እግዝእትነ ማርያም በረከት ኩሎም መላእክታት ሰማዕታት ሃዋርያታት ነቢያታት ዝሓለፈ ሕሰም ዝተረፈ ድማዕ ግበረልና። ምስ ገዛውትና ምስ ጎረባብትና ሕለፍ ተሓላለፍ ግበረልና። ሕረስ ሓረስታይ ንገድ ነጋዳይ ግበረልና። ንድመቱ መንግስተ ሰማይ ንደለና እኽለ ማይ ንፍቕርን ሃበና። ፍቕሪ ሃበና ጎይታ። ንዓመታ እዚ እዋን ብሓጎስ ብጥዕና ውዕለና። ማነ ድላ ተቆርሶ። ሃየ በላ ቆረሳ እስኽን ሳንደ። ከምዚ ኢሉ ቤት ተተምፅልና ነቲ ጥጥቖ። ጥዑም እዛ ጓለይ፣ ጥዑም ቡን ኣፍሊሕኪ። እዋይ ትጥዕም፣ ጥዑም፣ ጥዑም፣ ጥዑም። ቡና ንሰቲ ኣለና ዲና? ጥዑም፣ ጥዑም። ዝደግም ክደግሞ ክእል እያ ኣለዎ ወይ? ጥዑም ቡን ሰቲና። እሞ በብሪጋ ክትምልሳለይ ኢኽን። ሕጂ ኸዓ ክሓተክን እየ። ሓሙስ ጽግቦ ቀደም ብንእስነትክንሲ ከመይ ትሕልፍኦ? ከመይ ትዝክርኦ? ምስ ስድራኽን ኣብ ገዛኽን ቅድሚ ንስኽን ምፍላጥክን ማለት እዩ፣ ቅድሚ ሜዳ ምውራድክን ከመይ? ናይ ሓሙስ ጽግቦ እኳ ምስቲ ናይ ጓሳ ነገር ብዙሕ ክስታይ ክንገብር ኣይንኽእልን። እቲ ዓርቢ ስቕለት ግን ጀዲድ ከምዚ ንስኺ ተኸዲንክዮ ዘለኺ፣ ከምዚ ዕንቁ ኩሉ ተሰሊምክዮ ዘለኺ፣ ጓል ኣባጅጎ ትበሃል። ካብዚኣታ ስጋብ እዚኣ፣ ስጋብ እዛ ኩላ ነብሳ ስጋብ እዚኣ ትስለም እያ። እንጂ ንሩባ ንወርድ፣ ኣብኡ ክንሕምብስ ንውዕል። እዚ ሕሾ እውን ብጣፍ እውን ብዳጉሻ ሕሾ ሓሽኻ ከክንዲ ገለ ዝኸውን ኢና ነውርዶ ንሩባ። ኣብኡ ክንፃወት ንውዕል። ደሓር ናይ ምሸት እቶም መናእሰይ ምሳና ወፂኦም ዘለዉ ነዚ እዎ። ሽም ሃብኒ፣ ጠበቕ። እዎ። ጠበቕ ይቐትሉልና። ጠበቕ ይቐትልዎ፣ ከም ስርዓት እዮም ዝገንዝዎ። ኣባጅጎ መይቱ ኢልካ። እወ። ይገንዝዎ። ሽዑ በቃ በቢ ኣርባዕተ መኣዝናት ጸኒሕኪ ኢኺ፣ ከምዚ ሓደ ሰብ ተረዳእኺ ዋይ እንዳበልኪ ትመጺ። እይ ኢሉ ሰብ ይበኪ፣ ይጽለል፣ ይጽለል። ሽዑ እንታይ ኢለን ከም ስርዓት ተን ከረርቲ ዝበሃላ ሽዑ ይፍለያ እየን። እዎ። ሕጂ እንታይ ኢለን ደርፋ መሲሉኪ? ኣትን ሰይቲ ሕማይ ከብድኽን ሕመማይ፣ ኣትን ሰይቲ ወሰኒ ሰብ ቁሩብ ሰሰኒ፣ ኣንቲ ጓል ኣባጅጎ ኣቦይ ዶ ይትብሊ ኣቦይ ይብላ። ሕጂ ኣቦኣ መይትዋ ኣሎ ማለት እዩ። ሕጂ ከምኡ ኢልና እንዳተፃወትና ንኸይድ ንዓዲ ንኣቱ ማለት እዩ። ሕጂ ከምዛ ሎማዓንቲ ሰሙን ሓሙስ ኣዳም እያ። እዎ። ሓሙስ ኣዳም ሕጂ ጥሪ ዝተመርዓዋ ማርዑ ኣለዋ። ከምዚ ሕጂ ፋስጋ ከዓ መርዓውቲ ክኣትዉ እዮም። መርዓዊ ክሓርድ ሳልስቲ ዝገብር ኣሎ፣ እትዋት ዝበሃል ከ ኣሎ። ሰሙን ክልተ ቅነ ዝገብር። ሕጂ እቲ እትዋት ኣትዩ ዘሎ መርዓዊ እዩ፣ እቲ ገዛ ዝጸንሓኪ እምበር ካልእ ኩሉ ክምለስ እዩ። ነታ ኣብ መርዓ ዝተኸደነታ ክዳን ትቀዳደምላ ኢኺ፣ ነታ ሽዓ መዓልቲ ክትክደን እያ። ክትህብኒ ኢኺ ኢልኪ ክትቀዳደሚ። ኣብ ቤተክርስትያን ንኸይድ፣ ኣብ ቤተክርስትያን ትጽውት ንውዕል። ኣብቲ ቤተክርስትያን ሕጂ ሰለስተ ግዜ ነታ ቤተክርስትያን ምስ ዘወርናያ፣ ኣይትርገጻና ሰብ ቀማውሼ፣ ኣብዚ ኣለና ሓመድ ልቡሴ ኢልና ንደርፈላ ንዓ። ድሓር ናብ ማርዑ ንኸይድ። ኣንፊልኪ ኢኺ ብታሪኽ ነታ ዓዲ ትዘርያ መርዓ ዘላታ ዝኾነ። ሕጂ ወሎ ባኺ ሃብኒ ምሳይ ሰሙን ክቕኒ። ወሎ ባየ ወሎ ባ ወሎ ባ እኳ ረኺበ። ኣጎየ ጎንዲ ዕረ ወሎ ባ እኳ ረኺበ። እንዳበልና ንኹለን ኣጻወት ንውዕለን ምሸት ኸውን ገዛና ንኸይድ። ኣበይ ከባቢ እዩ እዚ ሕጂ? ሕጂ ዞባ ደቡብ እዩ እዚ። መረታ ሰበነ ይበሃል። መሬት እንታይ? መረታ ሰበነ። እቲ ከባቢ፣ ኩሉ እቲ ከባቢ እዩ እምበር፣ ዓድታት ክስታይ ክትገብረሉ ኣይትኽእልን፣ ግን ኩሉ እቲ ዓዲ ከምኡ እዩ ዝገብር፣ እቲ መረታ ኩሉ። ሕጂ ኣሎ ድዩ የለን እንድዒ፣ እቲ ቀደም ግን ነይሩ ከምኡ። እዋ። እሞ ንኣጸልና በል፣ ብኸመይ ኢና ነሕልፎ ነይርና ንእስነትና? ሕጂ ብኸምዚ ይሓልፍ ነይሩ እቲ ግዜ፣ ጽቡቕ ከኣ ነይሩ እቲ ግዜ። ኣዝዩ ደስ ዝብል ወግዒ እዩ፣ ብጣዕሚ በቃ ደስ ዝብል፣ ኣብ ግዜ ንእስነትክን ዘሕለፍክንኦ ማለት እዩ። እሞ እንዳቐጸልና እሞ ናብ ኩላትና ክነብጽሓ፣ ናይ ኩላትክን ክሰምዕ እየ ተሃንጥየ ዘለኹ። እወ፣ ንሕና፣ ኣነ ከዓኒ፣ ኣነስ ኣብዚ ከባቢ ኣስመራ እንድየ። እወ። እዚ ከምዚ ኣዝመራ ሓፍተይ ትብሎ ደላ፣ ብዙሕ ኣይፈለጥክዎን፣ እቲ ዝበሃል ደሎ ኣይፈልጦን። ኣነ ግን ብዓቕመይ፣ እቲ ጊላይላይሶን ክበሃል ከሎ ከምዚ ሕጂ ሓሙስ ጽግቦ ምስ ኣዴታትና ንኸይድ ኣብቲ ቤተክርስትያን እሞ፣ እቲ ቀደም እቲ ገዛውትና ምድሪ ቤት እዩ ዝነበረ፣ ሓመድ ከምዚ ጥራሕ እዩ፣ ነፍሲ ወከፍ ገዛ ምድሪ ቤት እዩ፣ ሲሚንቶ ከምዚ ሕጂ እንዳ ኩሉ ኣይነበረን። እቲ ቤተክርስትያን ግን ሲሚንቶ እዩ። ሕጂ ሓንዳይ ኢና ንለቅም ኣብኡ። ንሕጎስ፣ ሓንዳይ ልቕም ነብል ስጋዕ እቲ ግዜ ክሓልፈልና፣ ሳተን ተዓጢቐን ጊላይላይሶን ንብላ። ንሕና እውን ንብል እንዲና፣ ምስ ደኸምና ኸዓ ሓንዳይ ከምዚ ሒምቢው ነብል፣ እዚ ናይ ቀላሚጦስ ዝወደቐ ኣብቲ ቤተክርስትያን ሸረር ነብል፣ ከምዚ ጌርና ሸረር ከነብል ንውዕል። ከምኡ እንዳልና፣ ከምኡ እንዳልና እቲ ግዜ ሓልፈልና፣ ምስ በዓል ኣዴና እቲ እዋን ክሓልፈልና ምእንቲ፣ ሕጂ ሰዓት ኣኺሉ እዩ፣ ፍዳሴ ቀሪቡ እንዳበልና፣ ሰዓት እንዳረኣና፣ ክንደይ ኮይኑ ሰዓት፣ ሕጂ ክንከይድ ዲና ማማ እንዳበልና እንዳሃወኽናየን ንውዕል። ብዝኾነ ከምዚኢታት እቲ ንእስነትናስ ብኸምዚ፣ ኣነ ስጋዕ እቲ ድምርዓወሉ ሰዓትሲ እቲ ናይ ቁልዕነት ጥራሕ እዩ ዝርድኣኒ እቲ ከምኡታት ንገብሮ ነበርና። ከምዚ ዝበሃል ዘሎ ኣብ ሓደ ዝተወሰነ ዞባ ክኸውን ይኽእል እዩ። ኣየርከብናሉን፣ ኣይፈለጥናዮን፣ ኣይፈለጥክዎን ማለት እዩ ኣነ ብወገደይ። ከምዚ ዝብለኪ ግን ኣብቲ ቤተክርስትያን ንሕጎስ ምስ ስድራና፣ ሙሉእ መዓልቲ ላይለይሶን ክንብል ንውዕል፣ ንሰግድ። ሰዓት ምስ ኣኸለ ኸዓ ምስ ስድራና ኣቲና ኸዓ ዘሎ ጥጥቖ ተጠጢቑ እዩ ድውዕል፣ ቀትሪ ኳዕ ክብል እዩ ድውዕል፣ ክንከይድ ከለና እዩ ድወርድ። ዚሒሉ ዝጸንሓና ጣጢዕ ብጽብጽ፣ ጥጥቖ ወርድ፣ ኩሉ ሽዕኡ ኩሉ ድመጸ ሰብ ይቐስም ማለት እዩ። ካብትን ካብትን፣ ካብ ጥጥቖ ድዩ ጣጢዕ ድዩ ይስተ ይብላዕ ማለት እዩ። ምሳሕ ይብላዕ፣ ሕልበት ይግበር፣ ኩሉ ይግበር፣ ኣብ ፋሚሊ ስድራ። እወ። ብጣዕሚ ደስ ዝብል መግለጺ እዩ። እሞ ናብ ማማ ሃይማኖት ክንሰግር። ንሕና ከባቢ ዓዲ ዃላ ኢኹም ምስ ስድራና ክንሰግድ ንውዕል። ከምቲ ትብሎ ዘላ ሻሙታ ዝበሃል ከኣኒ፣ ሓንዳይ ሻሙታ ንበሃል። ኣብቲ ሓንዳይ ሻሙታ ኣብቲ ወሰን ኣክሱም ቤተክርስትያን ኮይንና ስሚንቶ እዩ። ኣብኡ ትፅውት ንውዕል። መሽና ከዓ ከድና ምስ ስድራና ንሰግድ። ንመሊስና ናብታ ሻሙታ ንምለስ። ከምኡ እንዳገበርና፣ እታ መሬት ትዓርብ ማለት እዩ። ትጥጥቆ ይጥጠቕ። ኣብ ገዛኻ እንዳጎየኻ ኢኻ ትመፅእ። እንጣጢዕ ኣዴኻ እንጣጢዕ በፅቢፃ ትህበካ። እዋ። ማይ ከይትሰትዩ፣ ማይ ከይትሰትዩ ይብላና። ሕጂ ነታ ማይ ንፈርሓ፣ ማይ ከይትሰትዩ ስለ ዝብላና። ጥጥቆ በሊዕና፣ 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 ጎል ጎል ናፊዕ ንብል። ናፊዕ ንብል። እዚ ሻሙታ ትበሃል ፀወታ ግን ማራ እያ ፅብቕቲ። ሕጂ ንዕኡ ስግድ ነብል፣ ሰጊድና፣ ሰጊድና ናብታ ሻሙታ ንምለስ። ከምኡ እንዳበልና፣ ምስ ስድራና ፅቡቕ ኢና ሓሊፍናዮ። እዚ ካልእ ብዙሕ ኣይፈለጥናይክዎን። ወስጋዕታ ዓቢና ናብ ሓዳርን መርዓን ንኸይድስ ብኸምኣ ኢና ወዲእና ኸይድና። ፅቡቕ ናይ ንእስነት ግዜ እዩ። ኣብ ዝተፈላለየ ቦታ ከዓ ነናቱ ባህሊ፣ ነናቱ ክስታይ ስለ ዘለዎ ሲ፣ ናይ ዝኾነ ክስታይ ክህሉ ክትፈልጦ ኣይትኽእልን ኢኻ፣ ብኸምኡ ኢና። እሞ ክንቅፅል። ናተይ ከዓ ክነግረክ ድየ ደሓር? እወ፣ ክነግረክን እየ ግድን። ፅቡቕ። እዋ፣ ኣነ እኳ እቲ መጀመርያ እቲ ንእሽተይ ከለኹስ ከም ዝፈልጥ ነይረ፣ ከም ዝፈልጥ ነይረ ክብለኪ ይክእልኒ። ሓንቲ ዝፈልጣ ቀዳም ናብ ሰንበት ዘውግሕ ጧፍ ሒዝካ ንቤተክርስትያን ንሳ እየ ዝፈልጥ ነይረ፣ ንሳ ዝክር። እዎ፣ ሕጂ እዚ ከምዚ ዘምፅኦተይ ዝገልፆ ዘለዋ ደየፍለጠኒ ሲ ዳርጋ ብንእሽተይ እየ ወፅየ። እቲ ናይ ኣውደ ዓመት እንታይ እዩ፣ ከመይ እዩ ገለ ዝፈልጦ ቁሩብ ኣለኒ። ግን እቲ ዝበዝሕ ሓደ ኣብ ሳሕል ዝፈለጥክዎ በዝሕ፣ ኣብዚ ከዓ ብዝያዳ ዝፈለጥክዎ በዝሕ። እሞ ኣውደ ዓመት ምስ ስድራኺ ፃዕዳ ክዳን ጌርኪ ክትዝክሪ ጥዋፍ ሒዝኪ ንቤተክርስትያን። ፅቡቅ ተዘክሮ እዩ። ኣነስ እምበር ኣወል ክደግም ደልየ ነይረ። እዋይ። ደሓን በሊ፣ ደሓን እንኳዕ ሰኽተትክያ ደሓን። ኣይሰማዕኩን። እዋ። ሓቲተ ነይረ። እሞ ናብ ማማ ሃና ክንከይድ። ማማ ሃና ከመይ ክትሕልፍዮ ነይርኪ ብንእስነትኪ? ንእስነተይ ዶ? ኣብ ዓድና፣ ዓርቢ ስቕለት ክኸውን ከሎ፣ ዓርቢ ስቕለት ክኸውን ከሎ፣ እዚ ጠበቕ ነይሩ፣ ክንዲ ገለ ዝኸውን ገጅፍ ጠበቕ። ኣምበላይ ዝበሃል። ሕጂ ንዕኡ ቆህልዎ እቶም ኣወዳት፣ ጎደሖይ መይቱ እንዳልና፣ ጎደሖይ መይቱ፣ ጎደሖይ መይቱ ኢልና ብኽይ ነብል ቆልዑና ደሎ ዋላ ንኣሽቱ ደለዎ። እዎ። ጎደሖይ መይቱ፣ ብደይ ምዕልቱ፣ ኣድጊ ሕረዱሉ፣ መድገም ዳዊቱ፣ መድገም ዳዊቱ፣ መድገም ዳዊቱ ንብሎ። እዎ። ጎደሖይ እቲ ሰው እቶም ኣወዳት ከምኡ ብሉ፣ ንሕና ከምኡ ንብሉ፣ ጎደሖይ መይቱ፣ ብደይ ምዕልቱ፣ ኣድጊ ሕረዱሉ፣ መድገም ዳዊቱ እናበልና ብኽይ ነብል፣ ናይ ብሓቂ ናውረ ንበኪ። እዎ። ብኽይ ነብል። ጎደሖይ መይቱ፣ ብደይ ምዕልቱ፣ ኣድጊ ሕረዱሉ፣ መድገም ዳዊቱ እናበልና፣ ኣብ ፋሲጋ ክመጽእ ከሎ ክንቁነን፣ ክንሕነን፣ ክገርመኩም ሲ፣ ቀዳም ስዑር ሲ ዝብላዕ ይመሲልና። ምስ መሓዙትና ኸይድና፣ ግዒትና፣ ተደሪርና ገዓት ከይድና ንቤተክርስትያን። እወ፣ ዝብላዕ መሲልና። ደሓር ገዓትና በሊዕና፣ ሒና ኢና ብኢና፣ ናተይ ዶ ጽቡቕ፣ ናትኪ፣ ናተይ እባ ሕጁ፣ ናትኪ ሳይሓዘን ክንብል ኣብ ቤተክርስትያን ምስ ኣተና። ጋመይና ተቖኒንና፣ እንታይ ኢና ንመስል? ደሓር ጀዲድ ግና ክዳንና። እወ። ኣብ ሰንዲ ነይሩ፣ ጀዲድ ጽቡቕ እምበር። ኣና ካብኡ ጓል ጀዲድ፣ እወ። ነደይ ሰንበት ምስ ኮነ፣ ኣደቲ ኢለያ፣ ኣየ፣ ቀዳም ስዑር ተሳዒሩ እዩ ምሽ ኢለያ። ዋ፣ ተሳዒሩ እወ። ንክስታይ እዩ ተሳዒሩ እምበር ንብልዒ ተሳዕረን ኢልሃና። ዋ፣ እሞ ንሕና ደኣ ቀዳም ምሸት ተድሪርና ገዓትና ግዕትና እንዲና ምስ ሰንደይ ኣዜብ ኮይንና ሲ ግዕትና ግዕትና በሊዕና ኸይድና። እወይ፣ ያ ደይብላዕ በል ደሓን በል ደሓን ደሓን። ኣይሕዘልክኒ ብደይ ልብኽን፣ ብልብኽን ኣይኮንክን። ብደይ ፍላጥ ድገበርክን። ኢልሃና ብደይ ክስታይ ድገበርክን ኢልሃና እምበር። ኣብ ፋሲጋ ክመጽእ ከሎ ተቖኒንና፣ ተሓኒንና ኢና ንውዕል። ንሕጎስ ኢና ክመጽእ ከሎ ፋሲጋ። ተኣኪብና ኢና ንኸይድ። ጥዋፍ ክንዲ ሒዝና ነምስኡ ክንዛረብ፣ ሱቕ በላ ብሉና፣ ኣይንሰምዕ ንክንዛረብ ከነዕልል ኣብቲ ቤተክርስትያን ከምዚ ሓሊፉ። እሰይ፣ ጽቡቕ። ብጣዕሚ ደስ ዝብል ክዝክሮ ብምኻልክን እውን ዝለዓለ ጽቡቕ ነገር እዩ፣ እዚ ኸዓ ብዓቢኡ ማለት እዩ። ተዓዘብትና እውን ከምኡ ኣብ ዘለኹሞ ነናትኩም ዝክሪ ክህልወኩም ስለ ዝኽእል፣ ከመይ ተሕልፍዎ ነይርኩም፣ ምስዘን ናይ ኣዴታትና ዝመሳሰል ሕሉፍ እንድሕር ሃልዩኩም ኮይኑ፣ ተዘክሮኹም ኣሐዲስኩም ክትኮኑ ተስፋ ንገብር። እቶም ብኻልእ መንገዲ ትሕልፍዎ ነበርኩም ከኣ እስከ ነናትኩም ዝስምዓኩም ርእይቶኹም፣ ከምዚ ንሕልፎ ነበርና፣ ከምዚ ኢልኩም ኣብ ቦታ ኮመንት ዝጸሓፉልና ኢኹም። እሞ ኣብኡ ከለኹ ከኣ ንዓና ነዞም ኣብ ደገ ዘለዉ፣ ኣብ ውሽጢ ዘለዉ ዝለዓለ ትምህርቲ፣ ተመክሮ፣ ካባኽን ከኣ ምኽሪ ክወስዱ ስለ ዘለዎም፣ ኣብ ግዜ ኣውደ ኣመት እንታይ ኢና ክንገብር ዘለና፣ ምስ ጎረባብትና ፍቕሪ ክህልወና፣ ኣብ ንኸዶ ኩሉ ነገር ኣውደ ኣመት ከመይ ክንሕልፎ ኣለና፣ ግድን ዲና ስጋ ሓሪድና፣ ጻዕዳ ክዳን ናይ ዝገበርና ድዩ ኣውደ ኣመት ወይ ንጎረባብትና እንታይ ክንገብር ኣለና ትብሆ ምኽሪ ተለክን ብዓቢኡ ኣጠቓልል ኣቢልክን ናይ ኣውደ ኣመት በብናትክን ክትባኒ ማለት እዩ። በሊ፣ እዚ ናይ ጎረቤት፣ ፍቕሪ ጎረቤት ከም ትደልኩሞ ጽቡቕ እንድዩ። ኣብዚ ገዛውቲ ደሎ፣ ኣብዚ ገዛውትና ብምሉኡ፣ ብምሉኡ ብቕድም ይኹን ብድሕሪት ደሎ ናይ ቀደም ተደይኮይኑ ከምዚ ናይ ሕጂ ኣይመስልኒ። ገዛና ከምዚኣ ትርእይዋ፣ ካንሸሎ የብላ፣ ገለ የብላ። ኣብዚኣ ውራይ ንገብር። ሕጂ ምናዳ ሕጂ ኸዓ ናጽነት ቀሪብልና እንድዩ፣ ኣብዚኣ ዳስ ኢና ንተክል። ኣብዚ ዘሎ እዚኣ ኣነ ድሕሪ ደለኹ እሳ ትሕዘለይ ቆልዓ። ኣነ እንድሕር ጋሻ መጺእኒ ተቐቢላ ተእትዎ። ፍቕሪ ዘለና ኣብዚ ገዛውቲ ሕሉፍ ፍቕሪ እዩ። እንታይ ኢሎም ኣብዚ ዳስ ሰሪሕና ኣብዚ ምስ ቀነና ሰሙን ምስ ገበርና፣ ጋንታ ሰላም ኣውፂኦምልና ክብለኩም፣ ጋንታ ሰላም ኢሎምና። ስጋዕ ሕጂ ነምን በዚ ንመፅእሲ፣ በጀካ ክትፃወታን ክትስዕስዓን ከተዕልላን ተውዕላ፣ ብድሕሪት ከምኡ፣ ብቕድም ከምኡ፣ ከምዚ ገዛውቲ እዚ ድኸውን ብፍቕሪ ዝገብር የልቦን። መዓልቲ ሓጎስ ይኹን፣ መዓልቲ ሓዘን ይኹን፣ ሕጂ ኣለሃና፣ ሓሙስ ኣዳም ኣለሃና፣ ሕጂ ብዚ ከምቲ ናይ ኣቦታትና ናይ ቀደም ኣለሃና ግብረ ሰላም ከምቲ ናይ ቀደም ዳስ ተኺልና ኢና ንውዕል። ሰብኣይና ሰበይትና፣ እታ ሓንቲ ጣይታ ተውፅእ፣ እታ ሓንቲ ስዋ ተምፅእ፣ ስጋዕ ክልተ መዓልቲ ንውዕል ካብኡ። ብደይ ፍቕሪ ከዓ ኮንቱ እቱ ኢልዎ እንድዩ፣ ፍቕሪ መሊእና እዩ። እመልኣልና መድሂን ኣለም ባዕልና ክንብሎ። ፍቕሪ ከምዚ ዝመሰለ ፍቕሪ የለን። ኣብዚ ገዛውትና ፍቑራት ኢና። ጽቡቕ። እሞ እወ፣ ሓቃ እንድያ ሃና። ፍቕሪ ብገዛውትና ከምዚ ገዛውቲ የለን። ሕጂ መን እዩ ሓውኻ እንተልካ ጎረቤትካ እዩ። እወ። መን ኸፍተካ እንተልካ ጎረቤትካ እዩ። ኣብዚ ጉርብትና ናይ ገዛውትና ኸዓ ሓቂ ዘረባ ዋላ ሽዕኡ ኣንቺ መንቺ ተባሃሂልካ ጸኒሕካ ምልስ ኢለን ባዕለን እየን ዝሓልፋኺ። እንታይ ኣሎ? እታ ትቕረብ ንመርዓ ትኹን ናይ ሞት ትኹን ናይ ገለ እታ ትቕረብ ጥራሕ ኢኺ ንስኺ ትቕርብያ እምበረይ ባዕለን ዝሓልፍኦ በዝሕ። ብዙሕ ምትሕግጋዝ እውን ኣሎ። ብውሽጢ ውሽጢ ነቲ ዘይብሉ እንዳሃብካ፣ ነቲ ዘለዎ ከምዚ ብሓንሳብ ኮሪዕካ ሆሆ እንዳበልካ ትሓልፎ። ኣነ ሕጂ ብወገነይ ጎረባብተይ ብጣዕሚ እየ ደመስግን። ምኽንያቱ እዚ ገዛውቲ እዚ ናይ ሓባር ገዛውቲ እዩ። ሎሚ ከማን እንዳደኸምና ንገድፎ ኣለና እምበር፣ በዚ ምስንካት ኣሎ ተተባሂሉ ተኣኪብና ንኸይድ፣ በዚ ጽንቋ ኣሎ ተተባሂሉ ተኣኪብና ንኸይድ። ሌላን ጉሌላን ኣይነውፅን ኢና ኣብዚ ገዛውቲ እዚ ብፍላይ ማለት እየ። ምኽንያቱ ሕብረት እዩ። ኣብ ርእሲ እቲ በቲ ብንዳ ህዝቢ ዝመፀ ኣሎ፣ ተጋደልቲ ኣለዉ፣ ኣብዚ ዝፀንሓና እውን ንፉዓት ወራዙት ኣለዋ። ተሓጋጊዝካ ዝነብር ህዝቢ እዩ። ካልእ እውን ንሕቢ ሕጂ እዛ ገዛ ምዕፃው ዘላ ገዛና እንድሕር ተፈንቂቓ ኩሉ ግዜ ኣለኺ ዶ ኣለኻ ዶ እንታይ ትገብር ኣለኺ እንታይ ትገብር ኣለኻ ስለ ትበሃሃል፣ እዎ። እዚ እቲ ምክብባር ንዓና ዓቢ ጸጋ እዩ። ምኽንያቱ ኤርትራውያን ተኸባበርቲ ኢና። ኳሕኳሕ ኣቢልኪ፣ ሕጂ እውን ወዝብስ ክንሪኦ ጸኒሕና፣ ሓግዙና ዝብላ በዚኣ ክሓልፋ ምስ ጸኒሐን፣ እቲ ሰብ ቀልቡ እውን ሃሙን ናብአን እዩ ዝኸይድ። ምኽንያቱ እንታይ እዩ ኮይኑ ክሕገዝ ከም ዘለዎ ኢኻ ትጓየ። ሕጂ ከዓ ፍቕሪ የውርደልና። ኣሜን። ኣብ ርእሲ እቲ ዘለዎ ህዝቢ ኤርትራ ፍቕሪ እዩ ኣብ ከምዚ ደብጽሓና። ምኽንያቱ ኣብ ዝኸድና ኸድና ዘይንጋገ ሰባት ስለ ዝኾንና ብፍቕርና ኢና ንፍለጥ። ሕጂ ከዓ ነቶም ከም በዓል ንዓኺ፣ እስኺ ከዓ ብድሕሬኺ፣ እዋ። ንደቅኺ ከምኡ እንዳበልና ኣብ ድብጻሕ ክንበጽሕ እዋ። ብፍቕሪ ክንነብር ኢና ንደሊ። ኣሜን። ሕራይ። ጸጎማ ሓውኻ እንተሎ ብውደ ዓመት እንታይ ክትገብሮ ኣለካ? ኣውደ ኣመት ናይ ግድን ዲኻ ጻዕዳ ክዳን ጌርካ ውዒልካ ወይ ኣብ ገዛኻ በጊዕ ስለ ዝሓረድካ ድዩ? እንታይ ክትገብር ኣለካ? ሲ ብሓፈሻ ካባኽን ምኽሪ ንደልዮ ስለ ዘሎ እዩ። እንታይ ትመኽራና እስከ? ሓቂ ምስ ጎረቤትካ ዘሎ ፍቕሪ ናይ ብሓቂ ኣውደ ኣመት ኣብ ገዛይ ሓሪደ ኣነ። እዚ ጎረቤተይ ጾሙ ክውዕል ኣይፈቱን እየ። ማዕረ ኩልና። ናይቲ ምትሕግጋዝ ከዓ ዝበልክዮ ናይዚ ገዛውቲ ኣነ እቲኣ ገዛይ ወደይ ክመርዖ ከለኹ ማለት እየ። ምትሕግጋዝ በዓልቲ ውራይ ምዃነይ ኣይፍለጥን እዩ። መን ከም ዝኾነት በዓልቲ ውራይ ማንም ሰብ ኣይፈልጦን እዩ። እዚ ኩሉ እዚ ቦታ እዚ ጀሪካናት መሊኡ ሃና ክትመልኦ ትሓድር። ኣነ ከምዘይ ናተይ ከምዘይ ውራየ በጥ ኢለ ድቅስ። እቲ ምትሕግጋዝ ዝበሃል ጎረቤት ከዓ ጎረቤተይ ንዓይ ማለት እያ። እታ ገዛይ ሓንቲ እያ። 7 ወርሒ ንመሐፀኒ ገዲፉለይ። ገዲፉለይ ከይዱ እታ ገዛ። 7 ወርሒ ትወዲአ ብኣ ተሓፂኑ። ጎረቤትካ ሲ ኣነ ሓወይ ምስ ዝኾነ ምስ ኮንኩ እዩ ዝመፀኒ ዝረድኣኒ እምበር ዋላ ሓንቲ ሓወይ ምሳይ እዩ ዘሎ። ወፍቕሪ ምስ ጎረቤት ከኣኒ ናይ ብሓቂ እዩ፣ ናይ ብሓቂ፣ ናይ ብሓቂ ስጋብ ሕጂ እውን ስጋብ ሕጂ ከምዚኣ እንዲኻ፣ ከምዚኣ እንዲኺ ዝበሃል ኣይንፈልጦን ኢና። ቆይቁ ዝበሃል እውን ኣይንፈልጦን ኢና። መድሃኒ ኣለም ይመልኣልና። ወይ ይመልኣልና መድሃኒ ኣለም። ንሕና ከምታ ናይ ቀደም ናይ በረኻና ፍቑራትን ሕዉሳትን ይሕዋትን ኢና ዘለና እሞ ናብ ደቅና ይሕለፍ። ወናብ ደቅና ይሕለፍ እየ ዝብል ኣነ። እንዳቐጸልና። እወ ሕራይ። እወ፣ ምስ ጉርብትና ከመይ ክኸውን ኣለዎ ፍቕሪ? ከመይ ከ ነይሩ ንዝብል ነይሩ ቀደም በዴታትና ጽቡቕ። ብዝኾነ እቲ ሓሙስ ጽግቦ እኳ ኩሉ ሰብ ጠጠቆ ከይጠጠቐ ኣይውዕልን እዩ፣ ከምዛ ሎም መዓልቲ ማለት እዩ። ደይ ጠጠቐት ብፀይትኻ ተልያ ከዓኒ ናይ ሓባር ኢኻ ትበልዕ። ከምዛ ሕጂ ምስ ተፈደስካ ካብ ቤተ ክርስቲያን ጥጥቆ እሳ ትህበካ፣ እስኻ ትህባ፣ ትወሃሃብ ኢኻ ደኒ ሕድሕድካ። ኣነ እኳ እዚአን ጉጅለ ባህሊ ባና ሓርነት ኮይነን ጉጅለይ ኮይነን ተፀዊዐ ሰንበል እየ መፅአ ዘለኹ ሕጂ እምበር ኣነ፣ ጎረባብተይ ካብዚ ፍልይ ዝበለ እዩ ገዛይ ዘሎ ማለት እዩ። ኣበይ ማለት እዩ? ምህራም ጭራ እዩ ገዛይ። ወድራሪ ካብ ምህራም ጭራ እያ መፅአ እዛ ጓለይ። ይኹን ደኣ እምበር ካብ ቀደም ካብ ጥንቲ ናይ ክንደይ ዓመት መጓዓዝተይ ብፆተይ ከዓ እዘን ምሳይ ዘለዋ ማለት እዩ መሳርሕተይ መካይተይ። እወ ብዛዕባ ጉርብትና ተኮይኑ ግን ምስ ጎረባብትና ልክዕ እቲ ሕብረተሰብ ኣብ ውራይ ኣብ መርዓ ኮነ ኣብ ሓዘን ኮነ ኣብ ሓጎስ ኮነ ኣብ ጓሂ ኮነ ተሳታፋይ እዩ። ሕብረተሰብና ተሳታፋይ ኩሉ ጎረቤት ከዓ ብዝያዳ ከዓ ጎረቤት ከዓ ኢደ ኢድካ ኢልካ ክትገብሮ ኩሉ ሻዕ። እዚ ዘሎ እንድነበረን እዩ ካብ ቀደም ካብ ጥንቲ ስድራና ማለት እዩ። ሕጂ ስድራና እንዳባ ሓጎይ ሕጂ ንሕና ከምዛ ናሃለ እንዳተስፉ ገዛ ከምዛ ካልኣይቲ ገዛ ሲ ብሞንጎስ ክንዲዚኣ ትኸውን ቴኖ ትሕልፍ ፊኒስትራ ኣላቶ። በታ ፊኒስትራ ብቴኖ ገይረን ስዋ መጀመርታ ተፀመቆት ስዋ ብኣየን ትሕልፋ። ተቐበላኒ ኣዳነይ ኢለን ብኣ ሕልፍ ስዋ ቀዳመይቲ ዙቕ ዝበለት ቀዳመይቲ ኣብ ኣፈን ከይለኸፋ ንጎረቤት ቅድም ጨንዎም እንዲ ደሎ ተባሂሉ ቅድም ንዕኦ። ካልእ በጊዕ እንተተሓሪዳ እውን ዱለት ቀደም ሕሙቶ እዩ ዝበሃል ነበረ እዛ ጓለይ። ድሎት? እወ፣ እዚ ድሎት ንብሎ ዘለና ሕጂ ሕሙቶ እዩ ንብሎ በዓል ኣደይ። ሕሙቶ ከዓ ንእሽተይ ጣይታ ክንዲዚኣ ግብር ኣቢልካ ኣቢያቲ በዛ ኣዛን ኩባያ፣ እዛ ፃዕዳ ኩባያ ናይ ቀደም ኣዛን ብኣ ግብር ኣቢልካ ካብታ ዱለት ኣብኣ ግብር ኣቢልኪ ሽፍን ኣቢልኪ ጣይታ ዳእከለ ኣብፅሒ፣ ካልኣይቲ ከምኣ ግብር ኣቢልኪ ዳእከለ ኣብፅሒ። ሕሙቶ በይንኻ ኣይትበልዖን ኢኻ። መጀመርታ ናይ ቀዳመይቲ ምስ ተሓረደት ሕሙቶ ምስ ተሰርሐት ቅድም ሕሙቶ ክጥዕም ኣለዎ ከይጨኑ። ጎረቤትካ። ጎረቤት ከይጨኑ ኢልካ ቅድም ንጎረቤት ይፍለጠና። ቢያቲ ጌርና ከነብፅሕ ይፍለጠና። ሓደ ካልኣይ ከዓኒ እዚ ኣብ ሓፈሻዊ ጎረቤት ክጥዓም ዘለዎ ማለት እዩ። ስዋ ድዩ ሕሙቶ ድዩ ክጥዓም ከም ዘለዎ። ካልእ ተኮይኑ ከዓኒ ጎረቤት ከይሓረደ ድወዓለ፣ ትፈልጣ ብፀይትኻ ከይገበረት እንድሕር ውዒላ ከዓ ግዴታ ካብታ ድገበርካያ ተኾነ በጊዕ ተሓሪድካ ሓደ ኢድ ሓደ እግሪ ሽፍን ኣቢልካ ብፀልማት ናይ ኣዴታትና ብፀልማት ጉልባብ ግልብብ ኢለን ኣብፅሕ የብላ። ሕጂ እውን ካህናትና ከምኡ ይብሉና ኣለዉ። ኣብ ነፍሲ ወከፍ ቤተ ክርስቲያን ሕጂ እውን እንተኾነ ንሕና ናይ ኣዴታትና ተላቢስና ኢና ንብል ዓቕምና። ካባና ንላዕሊ ከዓ ደቅና ከዓኒ ክንድቲ ንሕና ክንድቲ ናይ በዓል ዓባይና ክትገብሩ ካብ ሕጂ ንደሓር ከዓ ንላወበኩም። ከመይ እቲ ሕብረተሰብ ዘልመደና፣ ናይ ሕብረተሰብ እዩ እዚ። ናይ ቀደም ናይ ጥንቲ ዝነበረ እዩ፣ ንጎረቤት ምሕጋዝ፣ ንስኡን ንጭኑቕ ምሕጋዝ። ሕጂ ይብሉ ኣይኮነን ዶ በጊዕ ሓሪድካ ሓደ እግሪ፣ ሓደ በጊዕ፣ ሓደ እግሪ፣ ሓደ ኢድ ዘይትህበሉ ምኽንያት የለን። ንዝተሸገረ፣ ንዘይሓረደ ዝወዓለ፣ ዝተጸገመ ብጻይካ ቅድሚ ምብላዕካ ኸያ፣ ቅድሚ ንስኻ ምልካፍካ ነቲ ዘይሓረደ ዝወዓለ። ካልኣይ ከኣኒ ዋላ ደርሆ እውን እንተሓሪድካ ኣብ ገዛኻ፣ እታ ደርሆ እውን ደይረኸበ ክህሉ ብጻይካ ስለ ዝኽእል፣ ሓንቲ ሜላ ጌርካ፣ ጸብሒ ጌርካ፣ ብያቲ ጌርካ ኣብጽሓሉ እብሉና ኣለዎ ካህናትና። ከምኡ እዩ ድብል ከኣ፣ ዋላ መጽሓፍ ቅዱስ ከምኡ እብል፣ ተማቒልኩም ብልዑ፣ ንደይብሉ፣ ንድተሸገረ። ብፍላይ ከኣ ኣብ ኣውደ ዓመት፣ ከምዚ ክትብልዮ ዝጸናሕኪ እዛ ጓለይ፣ ክዳንካ ጻዕዲኻ ወይ ከኣ ስለ ዝሓረድካ ኣይኮነን ነቲ ኣውደ ዓመት ዝበሃል። ኣውደ ዓመት ዝበሃል ድኻ ተሓጊዝካሉ፣ ካብታ ደላትካ፣ 10 ቅርሺ ተላትካስ 5 ቅርሺ ንብጻይካ ወይ ከዓ ዕሽር እዩ ድብለና። መጽሓፍ ቅዱስ ከምኡ እብለና፣ ካህናትና ከምኡ እብሉና፣ ሕብረተሰብ ከምኡ እብለና፣ ስድራና ከምኡ እንዳበሉ ዕብዮምና፣ ወለድና፣ በዓል ዓባይና፣ በዓል ኣዴና፣ ኣቦታትና ከምኡ እንዳበልና ኢና ዓቢና። ሕጂ ከዓሲ እዚ ደሎን ዝነበረን እንድዩ። ሕጂ እውን እንተኾነ ንሕና ከምኡ ክንገብር ከምቲ ዝሓለፈ ንገብር እውን እንተሊና ዝያዳ ክንድርዓሉ፣ ዝያዳ ከነብዝሖ፣ ሓወይ ብጻየይ ክንበሃሃል፣ ክንለዋዋህ፣ ክንወሃሃብ። እተን ሓድሽ ወለዶ ከትክን ዳኸ ከኣ እዛ ጓለይ ብርኽቲ፣ ንስኻትክን ከኣ ካብቲ ናህና ተበጊስክን ከኣ ከምኡ ክትገብራ። ከምኡ እዩ ሕብረተሰብና፣ ከምኡ እዮም ስድራኽን። ከምኡ ኢና፣ ብከምኡ ኢና ዓቢና ንሕና፣ ከምኡ ከኣ ኢና ሕጂ። እዘን ደቀይ፣ ምትሕግጋዝ ንጎረቤት ከምዚ ይመስል፣ እዛ ጓለይ ብርኽቲ። ሕራይ። እወ፣ ድራረ። ጽቡቕ መግለጺ እዩ። ክቡራት ተኸታተልትና፣ ትሰምዑና ኣለኹም። እዚ ኩሉ ዝብልዎ ዘለዋ ኣብ ግብሪ ክተውዕልዎ ተስፋ ንገብር። ናብ ማማ ኣዝመራ ክንከይድ እሞ። እወ። እወ፣ ከምዚ ዝበሃል ዝጸንሐ እዩ። እወ። ናይ ገዛውትኻ፣ ናይ ጎረባብትኻ፣ እቲ ቀዲሙ ዝረድኣካ፣ እቲ ቀዲምካ ትረድኦ ጎረቤትካ እዩ። ጎረቤትካ ይረስካ ከማን ይበሃል። ሓውኻሲ ድሕሩ ዝመጽእ እዩ። ጎረቤት ግን ጎረቤት እዩ። ጽቡቕ ምስ ጎረቤትካ፣ ሕማቕ ምስ ጎረቤትካ ኢኻ፣ ኩሉ ምስ ጎረቤትካ ትረኽቦ። ጎረቤት እንተኽቢሩካ ወይ እንተኽቢርካዮ ኢኻ ተኸባቢርካ ትነብር ማለት እዩ። እዚ ዓብዪ መርዓ ይኹን ናብ ዝኾነ ኾቲ፣ ኣነ ሕጂ ደቀይ ኣብዚኣ እየ መርዕየዮም። ስራሕ ወፍር ኣነ እናትልካ ሃና ባዕላ እዛ ገዛ ጋህ ኢላ እያ ትኸይድ። ከምዛ ዘላታ ኳንሸሎ ናይ እንዳ ተስፉ ከምኣ እያ ትውዕል ገዛና። ባዕላ ሰብ ይመጽኣ፣ ይዓጥና፣ ይለውሳ በዓላተን። ከምዚ ውራይ ዘይብልና ከምኡ እየ ኣነ። በቃ ኣብዚኣሲ ደቀይስ ኣብዛ ጎልጎል እዚኣ እየ መርዕየን ኩሎም። መርዓ ገይረ ወይን ውራይ ገይረ ኢለ ይሽገርን እየ ኣነ። ሃና እያ ትሓልፎ፣ ሃና ዝጸንሕ ኣብኡ ኩለን መጽየን ሰሪሐንኦ ይኸዳ። ኣብቲ መርዓ ከዓ ሓፈሻዊ ንውዕል ማለት እዩ። ኩሉ ስጋብ እዛ ዕለት እዚኣ እንዳተሓጋገዝካ እዩ። ብኸማይ ኢና ንኸይድ ዘለና። ንሕና ጽቡቕ ኢና ዘለና፣ ይመልኣልና። ምስ ጎረባብትኻ ጽቡቕ እዩ ምስምማዕ። ናይ ኣውደ ኣመት ከዓ ገሊጸን እየን ዘን ኣሕዋተይ፣ ከምኡ እዩ። ተወሳኺ ስታይ የብሉን። ፈሊሑ ወይለከ ሎሚ ለይፈልሐ ለምኣስ ክፈልሕ። ተኸታተልትና ናይ ጋሻ ስዋ ደይ ተጣዓመ ተዋሂበ ኣለኹ። ደሓን ናብዚኣ ክትቐርበኒ እያ። እስኺ ብልዓ። መኣድና መኣዲ ሃዋርያት ግበሮ። ንብላዕ ብሩኽን ቅዱስን የብልዓና። ንዓመታ ከምዚ እዋን ኣይፈላለየና። ሰላም የውርደልና። ጥዑም ስዋ ማማ ሃና። ጥዑም ስዋ። ጥዑም ሃብኪ እዛ ጓለይ፣ ጥዑሙ ተዓደሊ። እሰይ። ንስኺ ኸዓ ከምዚኣ ገይረ ክበኪ እየ፣ እስካዕ ትሰግዲ። ካብዛ መኣዲ ሃዋርያት ሃብዮ። ኣብዛ ሓንቲ መኣዲ እዚኣ እንዲና ክንቅረብ ድግበኣና ነይሩ። ሕጂ ግና ደሓን በዚ ጥዕም ክብለልና፣ እቲኤን በዚ፣ ንሕና በዚ። ኣነ ኸዓ ንዓኺ ኸዓ ኣጆኺ ክስብስበልኪ እየ። ወደሓን ደሓን ጥዑም፣ ኩሉ ጥዑም። ጽቡቕ ኣለና፣ ጥዑም። ጥዑም ከዓ፣ ጥዑም ጥጥቖ። ጥዑም ሃብኪ። ጥዑም ከዓ። ጥዑም። ከምዚ ስዋ ክጽመቕ ከሎ መርዓ፣ ስዋ ዳነይ ድብል ደለ፣ ስዋዳነይ ዝብል ደለ ሓሽው። እስኪ ጓለይ፣ ክንጥዕማ እሞ እንታይ በላ ንብላዕ። ስገም ንዓመታ ደገም ኢላቶ ሰበይቲ ከምዚ ጽቡቕ ምስ ረኣየት። ክቡራት ተዓዘብትና፣ ትርእይዎ ኣለኹም፣ ጥጥቖና ጌርና፣ በዚ ናይ ጋሻ ስዋ ተዋሂበ፣ በዚ ቡና ጌርና፣ ብጣዕሚ ጽቡቕ ሽሻይ እዩ ዘሎ፣ ብጣዕሚ ደስ ኢሉኒ፣ ተሓጒሰ። ንስኹም እውን ከምዚ ኸማይ ብሽመይ ተሓጒስኩም ክትኮኑ ተስፋ ይገብር። ኣብዚ ድማ ትርእይወን ኣለኽን እዞም ኣዴታተይ፣ ኩሉ ነገር ቀሪበን፣ ዝጎደለ ሽሻይ የለን። ንበልዕ ንሰቲ ኢና ዘለና፣ ንቐደም በሉ። እዞም ደቀይ፣ ኣብ ደደለኹሞ፣ ኣብ ደለኹሞ ከምዚ ጌርና ኩላህና ናይ ሓባር ከምዚ እዛ ጓለይ ምሳና ውዒላ ደላ፣ ኩልኹም ኣብ ስደት ደለኹም፣ ኣብ ግንባር ደለኹም፣ ኣብ ድፋዕ ደለኹም፣ ኩልኹም ከምዚ ኢልኩም ናይ ሓባር ምሳና ክትውዕሉ ከዓ ተስፋ ንገብር ንዓመታ። ኣሜን። እወ፣ ከምዚ ዝበልክዮ፣ ኣብ ደገ ዘሎ፣ ኣብ ድፋዕ ዘሎ፣ ኣብ ግንባር ዘሎ፣ ኣብ ኩሉ ዘሎ ምሳና እሞ ንዑ ተቋደሱ። ኣየ፣ ንሕና ንበልዖ ዘለናስ ናባኹም ይሕልፎ እንዳበልና ኢና ንበልዕ ዘለና። እዞም ደቀይ፣ እዞም ደቀይ ቀበርትና ኩኑ፣ እዞም ደቀይ መዓረይ። መሬት ኣጓሕልና፣ ዓድኹምን ደቅኹምን ኩልኹም ተሓዋወሱ። ኣየ ንዓመታ ዘሎ። ኣሜን። ኣታ ኣሪግና ዶ ከይንጸንሕ? ኣይፋልና፣ ኣይንኣርግን ኢና ግዲ ብትክል። ኣይንኣርግን ኢና፣ ቢያ ንብላ እርጋን። ስምዓ እንዶ፣ ንደርፎ ኮይና ነርና፣ ካብዚ ካይመጸና ከለና። ኣየ እቲ ወደይ ኣታ ድሓን እቶ፣ ባዕልኻ ክዘርኾ ምሽታቶ፣ ባንዴራኻ ሰቒልካ ናብ ፎርሶ እንዳናስጋዕ ንኣቱ። እንታይ ዲና ንብሎም ነርና? ኣብ ወጻኢ ደለኹም ኣብ ሜዳ፣ ተኣኪብና ንኣስመራ ክንከዳ፣ ኣደ ከተዕልል ምስ ውላዳ። ሓየት ወደይ ኣታ ድሓን እቶ፣ ባዕልኻ ክዘርኾም ብሻቶ እንዳልና፣ ከመይ ዲና ንብል ነርና? ረኸብናያ ኸኣ፣ ረኸብናያ። ረኸብናያ። ረኸብናዮ። ሕጂ ኸኣ ካብኡ ዝበለጸ ክንረክብ ኢና። ኣብ ሓደ መኣዲ ንሕወሰላ፣ ወፊሮም ደኣትውላ፣ ኮፍ ኢሎም ለጽልሉላ፣ ክንእከብ ኢና ኣጆኹን። ንመን ኢልዎ ኣምላኽ? ኣብ ወጻኢ ዘለኹም፣ ኣብ ሜዳ ዘለኹም፣ ኣብ ድፋዕ ዘለኹም፣ ኣብ ኩሉ ዓለም ዘለኹም፣ ዓለም ብዓለሙ ጸሓይ ዝበረቖ ወርሒ ዝደመቖ ምሕረት ይልኣኸልና ኣምላኽ። ኣሜን፣ ኣሜን። ንብላዕ። ንብላዕ። ወይ ንብላዕ። እበልዕ ኣለኹ፣ እበልዕ ኣለኹ፣ እበልዕ ኣለኹ። ወይለይ፣ ንሕና እኳ ንቀራረብ ኢና ዘለና። ዝጎደለትና ኣላ። መን ኣላ? ሽማ የላለየትና። እዋይ፣ እዋ። ኣነ ዮርካቤል እየ ዝበሃል፣ ዮርካቤል ብርሃነ እበሃል። ክንደይ ከትጥዕም እንዳለሳ ሽምኪ። እወ፣ ጥዕምቲ ዶ? ክንደይ ከትጥዕም። ዮርካቤል። ዮርካቤል። ኣጠሚቕና ክለና ፊዮሪ ዓይነት። ፊዮርን መኽሰብን ከዓ ተጠሚቓ ብኣኽን። ብሄረ ትግረ፣ ዕንቁ ንዐአን ትመስሊ፣ ክዳን ንዐአን ትመስሊ፣ ሕብርኺ ንዐአን ትመስሊ ክጽብቒ፣ ምስ እንጋዓት እንዳበላዕኪ፣ ባዕልኺ ከዓ ትሰርሕዮ ከዓ። እወ። ጉዳም። ንሪኦ እንዲና ብቴሌቪዥን። እወ፣ ቅድመይ እሳ ሮዳስ መንግስት ትበሃል ኣላ፣ ስነ ጥበባዊት ሓፍትና፣ ሕጂ የላን። እሳ እያ ሒዛታ ነይራ እዛ መደብ። እሳ ትኸይድ ነይራ ብዙሕ ዓድታት፣ ብድሕሪኣ ድማ ኣነ ተቐቢለያ ኣብ በዓል ዓዲ ክብሎ፣ ታኺታ፣ ባርዳ፣ ሽከቲ፣ ዓዲ ቢደል፣ ኣብ ብዙሕ ዓድታት ከይደ ዝተፈላለየ ንጥፈታት እየ ገይረ። ከም በዓል ቅጫ ስገም ሰንኪተ፣ ብሓምሊ ሰሪሐዮ። ኣብ ሓደ ዓዲ፣ ኣብቲ ካልእ ዓዲ ድማ ጅርባ ማይ ወሪደ ብጅርባ ገይረ ብኣድጊ። ብዙሕ እዩ በቃ፣ ብዙሕ ፈቲነ። ኣሰራርሓ ጥሕሎ ኸኣ ኣብዚ ከባቢ ገዛ ማንዳ ሓንቲ ኣዴና ጽቡቕ ምሂረናኒ። ትማሊ ንባዕሉ ድማ ኣሰራርሓ ሕልበት ሓንቲ ሓፍትና ሪኣትኒ፣ ናይ ጾም ማለት እዩ፣ ናይ ዝሓለፈ ጾማት ናይ ሕማማት ኣሰራርሓ ሕልበት ተማሂረ። ሎማዓንቲ ድማ ሓሙስ ጽግቦ ኮይና ናባኽን መጽየ ማለት እዩ። ኣሰይ። እወ፣ ምስ ተስዓረ፣ ምስ በለ ጽባሕ ዓርቢ ስቕለት። ኩሉ ጌርክዮ እዛ ጓለይ። እቲ ናይ ኣዴታትክስ ኣይጠፍኣክን፣ ኩሉ ጌርክዮ። ኩሉ ብዓዱን ብብሄሩን ኩሉ ጌርክዮ እዛ ጓለይ ብርኽቲ። ጽቡቕ፣ ጽቡቕ። ኩሉ ምፍላጥ ጽቡቕ፣ ኩሉ ምግባር ከዓ ጽቡቕ። እቲ ናይ ሕብረተሰብና እንዲ ኩሉ ምሳና ዝኸይድ እንዲ ኩሉ። እወ፣ ስዋ ተኾነ፣ ገዓት ተኾነ። ዘሰማያት ይትቀደስ ስምከ ትምጻእ መንግሥትከ ይኩን ፈቃድከ ካብ ኀበ ሰማይ ካብ ኀበ ምድር ሲሳየነ ዘለዓለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለም። በረከትኩም ረድኤትኩም፣ በረከትኩም ረድኤትኩም፣ በረከት መድኃኔ ዓለም፣ በረከት እግዝእትነ ማርያም፣ በረከት ኩሎም መላእክታት፣ ሰማዕታት፣ ሃዋርያታት፣ ነቢያታት፣ ዝሓለፈ ሕሰም ዝተረፈ ድማዕ ግበረልና፣ ምስ ገዛውትና፣ ምስ ጎረባብትና፣ ሕለፍ ተሓላለፍ ግበረልና። ንዝመተ መንግስተ ሰማይ ንደልና እኽሊ ማይኒ ፍቕርን ሃበና። ኣፋቒርካ ኣይተጸልኣና ጌታይ መዓረይ። እሞ ክቡራት ተኸታተልትና፣ ነዘን ኣዴታትና ኣብ ነዊሕ ኣብ ጸሓይ ኣጽኒሐን ጸኒሐ እሞ፣ ሕጂ ድማ መደብና ምዝዛምና ስለ ዝኾነ፣ እንድሕር ናይ ኣውደ ዓመት ናይ ዮሃና መልእኽቲ ተለወን ንኹለን በብሪጋ ዕድል ክበኔ፣ ስድራ ቤተን ንኹሉ ዮሃና ክብላ ማለት እዩ። ከመሳገና ዘለወን ርእይቶ ወይ ምኽሪ እንድሕር ሃልይወን ድማ ከመሓላልፋ በዚ ኣጋጣሚ እዚ ዕድል ክበኔ። ማማ ሃና፣ ብኣኺ እንዶ ክጅምር? ርሑስ ኣውደ ዓመት ክትብልዮ ትደሊ ተለኪ፣ ትመኽርና ንዓና ንኣሽቱ ብምኽንያት ኣውደ ዓመት? እወ፣ ርሑስ ኣውደ ዓመት ግበረልና ዘን ደቀይ። ዘበን ፍቕሪ፣ ዘበን ጥለሌት፣ ዘበን ረድኤት ይግበረልና። ኣሜን። ኣብ ደገ ደለኹም ኩልኹም ብሰላም እተዉ። ኣብ ድፋዕ ደለኹም፣ ኣብ ኩሉ ዓለም ደለኹም ደቅና መዓርና ኣብ ሓደ መኣዲ ሓውሰና። ኣሜን። ንዓመታ ኸኣ እዚ እዋን ዝርእየና፣ ኣብ ሰናይ ፋስግኡ ኣብጽሓና። ኣሜን። ንመጺኣ ኸኣ እንዳለ ከኣ መጸት እዛ ጽብቕቲ ቅነ፣ ካይተቆነንካ ኣነ እንድያ ትብል ሰበይቲ። እዛ ጽብቕቲ ቅነ ኸኣ ትመጸና ኣላ ናጽነት። ናጽነት ከኣ ትመጸና ኣላ። ሕጉስ ኢልና ክንቅነ ኢና። ኣብ ርእሲ ሓጎሰይ ደስደስ ክኸውን እዩ። እዞም ደቀይ ወፈረ ክኣቱ፣ ኣብ ሓደ መዓዲ ክንእከብ፣ ኩልኹም ደቅና መዓርና፣ ኣብ ወጻኢ ደለኹም፣ ኣብ ድፋዕ ደለኹም፣ ሰላም ኣውርደልና፣ ብሓጎስ ምጹና። ኣሜን። ብሓጎስ ምጹና እዞም ደቀይ። ኣሜን፣ ኣሜን ማማ ሃና። ንቐጽል፣ ናይ ዮሃና መልእኽቲ ምስጋና እንተሎ። እወ፣ ምስጋና እኳ ንህድሞና ነባሪት ክልተ ግዜ ሰለስተ ግዜ ተደገምናዮ ክስታይ የብሉን። ብጣዕሚ ኢና ነመስግን። ነዚ ሎም መዓልቲ እውን ከምዚ ኣብቲ ንሕና ተኣኻኺብናሉ ንውዕል ከምዚ ገይሮም ምጾም ብጣዕሚ ኢና ነመስግን። ካልእ ንሙሉእ ህዝቢ ኤርትራ፣ ሙሉእ ሰራዊት ኤርትራ፣ ኣብ ውሽጢ ኣብ ደገ ዘሎ ኩሉ፣ ንሕና እውን እቶም ኣብ ድፋዕ ንዓና ክብሉ ፀሓይ ዝህረሙ ዘለዉ፣ እዛ ናይ 10 ደቂቕ ፀሓይ ምኽኣላ ስኢንና ዘለና፣ ንዕኦም ክብርን ምስጋናን ይብፃሓዮም። እቲ ንሕና ንብሎ ይግበረሎም። ኩሉ ግዜ ኣደ ኣነ ዝብሎ ይግበረለይ ጥራሕ እያ ትብል፣ ንሕና ንብሎ ከዓ ይግበረሎም። ኣነ ድብሎሲ፣ ኣብ ግንባርን ኣብ ደገን ዘለኹም ስድራና ከምዚ ኢልኩም ተሓቋቒፍና ክንሓድር ክንውዕል፣ ንዓና ነዛ ነባሪት ህድሞና ትበሃል ግን ኢለ ቀዲመ ኮላይ ተዛሪበ። ዕድመን ጥዕናን ይሃብኩም። መድኃኔ ዓለም ምስ ስድራናን ምስ ደቅና ከምዚ ገርኩም ሓቋቒፍኩም ምውዓልኩም ናይ ብሓቂ እየ ዘመስግን። ምስግናይስ ወሰን የብሉን፣ ዋላ መግለጺ እኳ ኣይረኽበሉን እየ። ኣነ ሰላምታይ ክብሎም ዝደሊ ከዓኒ ኣብ ዘለውልዮም ደቅና ብምሉኦም ኣቐዲመ ዝብላ እኳ፣ ሳሙኤል ወደይ ምስ በዓልቲ ቤቱ ሰውራዊት ከሰተ፣ ቤቲ ጓለይ ኣብ ጊንዳዕ ዘላ፣ ትዕግስቲ ጓለይ ኣብ ሳዋ ዘላ፣ ሰላም ሰላም ክኾነልኩም። መድኃኔ ዓለም ምስ ስድራናን ደቅናን ተሓቋቒፍና ክንውዕል ሰላም ይግበረልና። ምስ ጎረባብትና ከዓ ፍቕርን ሰላምን የውርደልና። ንሳ ኢና ንደሊ። ኣሜን። ተራ የቐንየልና። ገንዘብክን እንዳቐጸልና ናይ ዮሃና መልእኽቲ። ሕራይ። ወይ ሕጂ እኳ ሓሙስ ጽግቦ ተኾነሲ ጽባሕ ትንሳኤ እንድዩ። ብምኽንያት ትንሳኤ ከዓ ርሑስ ኣውደ ዓመት ይግበረልና፣ ርሑስ ትንሳኤ ይግበረልና። ልብና ዝድቅሰሉ፣ ጎነና ዝዓርፈሉ፣ ዓለም ብዓለሙ ሰላም የውርደልና። ንዓለም ብዓለሙ ሰላም የውርደልና እግዚኣብሔር ኣምላኽ። እወ፣ ኣብ ሰናይ ትንሳኤኡ ይጸንብረና። ኣብ ደገ ደሎ፣ ኣብ በረኻ ደለዉ ደቅና ኣኻኽቦ ፍጠረሎም። ኣብ ደድ ደለዎ ከዓ ዮሃና ንብሎም። ዮሃና ንዓመታ ከምዚ እዋን እንቋዕ ኣብ ትንሳኤ የብጽሓኩም ንብሎም። ኣብ በረኻ ደለዉ ፀሓዮም ጽላል፣ ፀሓዮም ጽላል ግበረሎም። ወፊሮም እተዉ። ኣሜን። ማማ ኣዝመራ። ቀዳምነት እኳ ኣነ ንህድሞና ነባሪት ናይ ደቀይ ሰላምታ እየ ከብጽሕ ቅድም። የቐንየልና። ደቀይ ኩሎም እዝግሄር ይግበረልኩም። ደቅና፣ ስድራና፣ ኣዴታትና ዘርኣኹምና የቐንየልና በላልና ኢሎም እዮም። እወ። የቐንየልና፣ ሰላም፣ ሰላም፣ ሰላም ኢሎም እዮም ስድራ ቤት። ኩላቶም ተሓጒሶም እዮም፣ ስድራና ኣርኢኹምና ኢሎም። ናይዚ ኣውደ ዓመት ተኾይኑ ኸዓ ኣብ ዓዲ ዘሎ ይኹን፣ ኣብ ዓዲ ዘሎ ይኹን፣ ኣብ በረኻ ዘሎ ይኹን፣ ኩሉ ኣኻኽቦ ይፍጠረልና፣ ራህዋን ሰላም የውርደልና። ኣሜን። ዓለም ባዕሎም መስተርሆትን ራህዋን ይሃበና። ኣሜን። ካብዚ ንሪኦ ንሰምዖ ከዓ የድሕነና። ኣሜን። እወ። ንሳቶም ተረጊኦም ከዓ ንሕና ክንረግእ ንኽእል። ኣሜን። ሕጂ ከዓ ንሕና ከዓ እዞም ደቅና ብሩኻት ዘርኢ ኣብዚ ዝወዓልኩም ምሳና ከዓ የቐንየልና። ዓቕምኩም፣ ዓጽምኹም ትኽበር፣ ኣሜን። ሕልናኹም፣ መዋእልኩም ነዊሕ፣ እንጌራኹም ሰፊሕ ይግበረልኩም። እዞም ደቀይ ብሩኻት ኣሜን። የቐንየልና። ኣሜን። ንዓመታ ዝእዋን ብሰላም የጽንሓና። ኣሜን። ደቅናን ነብስናን ከዓ ኣኻኽቦ ፍጠረልና። ኣሜን። እሞ ክቡራት ተኸታተልትና፣ ሎማዓንቲ ዝነበረኒ መደብ ምስዘን ጀጋኑ ዝኾና ኣዴታትና ኣብዚ ንዛዝሞ ኣለና። በዚ ናይ ሎማዓንቲ ብምኽንያት ሓሙስ ጽግቦ ኢለ ዘዳለኹ መደብ ተሓጒስኩም፣ ተዘናጊዕኩም፣ ተማሂርኩም፣ ብዙሕ ተመክሮ ቀሲምኩም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብ ኣዚኹም ፈቲኹሞ ክትኮኑ ተስፋ እንዳገበርኩ፣ ደጊመ ደጋጊመ ርሑስ ኣውደ ዓመት፣ ርሑስ በዓል ትንሳኤ፣ ርሑስ በዓል ፋሲካ ክኾነልኩም፣ ኣብ ውሽጥና ወጻእን ትርከቡ ንብምልኣትኩም ርሑስ ኣውደ ዓመት ደጋጊመ ክብለኩም ይደሊ። መደብና ኣብዚ እንዳዛዘምና ኢና። እዚ መደብና እዚ ፈቲኹሞ እንተኾንኩም፣ ተዘናጊዕኩም እንተኾንኩም፣ ተማሂርኩም እንተኾንኩም፣ ነዚ መደብ እዚ ኣብ ኩሉ ንኽባጻሕ ሼር፣ ላይክ፣ ሳብስክራይብ እንዳገበርኩም ኣተባብዑና ኢኹም። ኣብ ዝመጽእ መደብ ብምኽንያት ኣውደ ዓመት ድማ ወይ ብምኽንያት ዝኾነ ኢልና ሕጂ ኸ ናበይ ትብል መደብ ኣበይ ከም ዝኸይድ ሽዑ ክንራኸብ ኢና። ናይ ሎማዓንቲ ግን ሕጂ ኸ ናበይ ትብል መደብና ምስዘን ጀጋኑ ኣዴታትና እየ ውዒለ እሞ፣ እስኹም ድማ ተሓጒስኩምን ተዘናጊዕኩም ክትኮኑ ተስፋ እናገበርኩም፣ ናይ ሎማዓንቲ ወዲእና ኣለና። ኣብ ዝመጽእ የራኽበና። ቻው በልኦም በላ። ቻው። የቐንየልና። የቐንየልና።